ብርሃነ ባራ። ስዉእ ዑቕባጋብር ብጣዕሚ ሓያል ኣርቲስት እዩ ነይሩ። በዚ ንተከዘ ዘንሰሓበ፣ በዚ ንሱዳን ዘንሰሓበ። ኢሳያስ ዝገርመካ፣ ትግርኛ ጥራይ ኣይኮነን ዝሰርሕ። ኣብ ዓላ መጺኣ ከም ዝሰኣነቶ ውላዳ ሓዚና ከም ተመልሰት፣ ለሚን ለሚነን 87 ተዳልያ ተወዲኣ ዜማኣ ንወዲ ትኹል ተባሂቡ፣ ህዝባዊ ግንባር ኣይብሉ፣ ተጋድሎ ሓርነት ኣይብሉ፣ ገድሊ ኤርትራ እዮም። ህዝባዊ ግንባር ማለት ገድሊ ኤርትራ ማለት እዩ። ፈቲና ጸሊእና ኣብዚ እዋን እዚ ሕጂ። ምስ ስነ ጥበባዊ ኢሳያስ ጸጋይ ደኣ መዓስ እዩ ቁም ነገር ተበጺሑ? እቶም ስድራ ይፈልጡ እዮም፣ ካልእ ህዝቢ ግን ኣይፈልጥን እዩ ኣነ ሙስሊም ምዃነይ። ክቡር በዓል ቤተይ ስዉእ ኢሳያስ ጸጋይ ገሊጸ ኣይውድኦን እየ። ዝወዓልዎ ፍጻመታት ክዕልሉ ከለዉ፣ ናይ ብሓቂ ሰብ ድዩ ነዚ ውዕለት እዚ? ናታ ክኸውን ጎይታ ሓሪኒ፣ ስቤት ዓቕሙ ክብል ዝዓቕኒ። እረ ብደሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። ሕጂ ሻድሻይ ወራር፣ ድሮ ኣብ ባህሊ መጺኹም ኢኹም ማለት እዩ። ኣብ ብርጌዳት ተጀሚሩ፣ ኣብ ብርጌዳት ደርፊ ተጀሚሩ፣ እቲ ብደርፊ ኩሉ ተራእዩ። 81 ከይተጀመረ እቲ ኲናት ኣብ ባህሊ ውድባት ኢና። እቲ ሕማቕ ኣጋጣሚ ከዓኒ ተመሊስካ ንድፋዕ እዩ። ምኽንያቱ ሻድሻይ ወራር እዩ። ምኽንያቱ ዝከረኒ ኣነ ጀንደ ዝሓዛ መስርዕ ድያ ጋንታ ድያ ኣብ ጥሩቕሩቕ እንዳወዲ ጎማ ኣብኡ ተራኺብና ውግእ ሻድሻይ ወራር ከሎ። ዝገርመካ መቸም ኩሉ ግዜ ነቲ ደራፋይ ይዕቅቦ እዩ ህዝባዊ ግንባር፣ ደራፋይ ተዋሳኣይ ንኸይስውኦ። ስዋእ እዩ ኸዓ ይረኽበና እዩ ብድሕሪ። ሕጂ ንዓይ ኣብ ዝኾነ ታሽሙ ኩሉ ግዜ የትርፉኒ። ሽዓ ናይ ሻድሻይ ወራር ክጅምር ከሎ ደርፍታት ሓደስቲ ኣውፂና ነይርና። ኣነ ሞዳይሚቱ ኣኽባሩ ትብል። ኣብ ማእከላይ ባህሊ ውድብ። ኣብ ማእከላይ ባህሊ ዋይራይ ኣባልና ነይሩ። ንሱ ኣውፂዋ እታ ደርፊ ንዓይ ተዋሂባ ኣብ ፕሮባ ኢና ነይርና። ቅድሚ ክተት እዩ። ክተት ምስ መፀ ሕጂ እቶም ቀንዲ ደረፍቲ ሒዝና ዝነበርና ደርፊ ኣትሪፎምና። ከም ካልኣይ ደረጃ ዝነበሩ ካልኦት ኩሎም ዋላ ደርፊ ዝሓዙ ዋላ ሙዚቀኛታት ብምሉእ ከይዱ ሽዑ። ውሑዳት ተሪፍና ኣብታ መዓስከር ውሑዳት ኢና በቃ ክነግረካ ኣይክእልን። ሙዚቀኛታት ዘሎ ደረፍቲ ዘሎ ኩሉ ከይዱ። ሞዳይሚቱ ኣኽባሩ ትብል ደርፊ ዋይራይ ምስ ኣውፃለይ ንዓይ የፅንዓ ነይረ ኣነ። ሻድሻይ ወራር ተጀሚሩ ተወዲኡ ካብ ግንባር ምስ ተመልሱ እቲኦም ኣባላትና ሽዑ ሓድሽ መደብ ሓንቲ ትግረ ናተይ ናይ ካልኦት ከዓ ገለ ነይሩ። ትግርኛ ስፔሻል ደርፊ ወፂኡ ናይ በዓል ወዲ ትኹል ናይ በዓል ፍሒራ ምርኢት። ምርኢት ኣበይ ነርኢ ኣለና ሕጂ? ንሰራዊት ክነርኢ ንኽእል ኢና ኣሎ። ደርቆስ እንዳበለ እቲ ኲናት ኣይዘሓለን። ግን ካብቲ ናህሪ ሰላሕታ ጎዲሉ። ሰላሕታ ከይጀመረ እዩ ሕጂ። እቲ ሻድሻይ ወራር ዝሒሉስ ዘገምታ ግን ዕረፍቲ ይነበሮን ተጋዳላይ ናብ ውግእ ነይሩ። ስለ ጠጠው ኣጸቢቑ ከይበለ። ሕጂ ምርኢት ኣበይ ነርኢ? ኣብ ስቴጅ ናይ ባህሊ ናይ ፕሮባ ንገብረሉ ብምልኦም እዚኦም ሓለፍትና መጺኦም፣ በዓል ውጩ፣ በዓል ወዲ ልብሱ፣ እቲኦም ኣብቲ ግንባር ዝነበሩ ተዓዲሞም ንዕኦም ነርእዮም እዚኣ ምርኢት። ብጣዕሚ እንታሽሙ ኮይኖም በቃ ተሓጒሶም። ሞዳይሚቱ ኣኽባሪ ትብል ደርፊ ንመጀመርያ ድሕሪ እንዳ ኣርባዕተ ዝደርፍ ዘለኹ ንመጀመርያ እየ። ወድሮ ሕጂ ኣብቲ ደረጃ እውን መጺኺ። ኣብ ደረጃ ናይ ታሽሙ ስለ ዝበጻሕኩ ሽዑ ሞዳይሚቱ ኣኽባሩ ትብል ደርፊ፣ ሞዳይሚቱ ኣኽባሩ ወንደል ኣኽባር ሃበና፣ ኣምሓሉ ተማት እስትዕማር ፈገር ሃላ ምን ዓዳ። ኦሮት ረስ ኦሮት ለሰወር ሰወር ደትና ሰባት ልረዕንታቱ ብታርት ጋመማ ለኻይራት ትነዝዖ እትልትካሎ መነና ሰውረት ተቦላ ዓበ ተፍራሕ እግላ ድንያ ትብል። ሕጂ ሰላም ገራያ ትነራ ጠፊኣትኒ እታ ደርፊ ነዊሕ ስለ ዝገበረት። ሞዳይ ሚቱ ኣክባሩ። ኣንታ ዝወረስ እንታይ እዩ እዚ ዝውረ ዘሎሲ? እንታይ ዓይነት ወረ እዩ ብዛዕባ ሻድሻይ ወራር? ኣበይ በፂሑ? መዓስ ጀሚሩ? ኣበይ ከ በፂሑ? ኣበይ እዩ እቲ ኣንፈቱ እያ ትብል። ሕጂ ሻድሻይ ወራር ክጅምር ከሎ ስለ ዝደረሳ ብዛዕባ ሻድሻይ ወራር እያ ትዝረብ ነይራ። ንሳ ከዓሲ ኣብታ እዋን እቲኣስ ተሰማዒት ደርፊ እያ ኮይና። ብጣዕሚ ተፈትያ፣ ጽቡቕ ከኣ ቀጺላ። ሕጂ ድሕሪ ሻድሻይ ወራር ምስ ተወድአ እዚኣ ደሪፈን ኩላታ ባህሊ ምስ መጸት ከኣ ኣቦኡ ዘፍለጠ በዓል እምበል ወጠን ክወጽእ ጀሚሩ። ካሕሳይ ገብረህይወት ሽዑ ሓድሽ ናህሪ እዩ ጀሚሩ። ካሕሳይ ሓድሽ ናህሪ። ብጣዕሚ ብጣዕሚ ንፉዕ እዩ። ወዲ በርካ እዩ፣ እምሓጀር እዩ ዓብዩ፣ ትግረ ክእላ እዩ። ኣብ ውሽጢ ማእኸል ትግረ ስለ ዝዓበየ ቀዳማይ ቋንቋ ተበልኩኻስ ኣይሓሰኹን። ጽቡቕ ይደርስ ነይሩ። ብጣዕሚ ቀዳማይ ቋንቋ እምበር። ድሕሪ እዩ መጺኡ እዚ ካልእ ደርፍታት ብምሉኡ እምበል ወጠን ዳርናው ማልና ናተይ ኣብቲ ናተይ ተመርኲሰ እዛረብ ስለ ዘለኹ፣ 85 በዓል እመኒና መጺኡ። ማይክል ጃክሰን ተቐይርናሉ ነቲ ሜዳ ሽዑ ሓደ ዓይነት ክዳን ጌርና እመኒና ዝብል ጽሑፍ ኣብ ማልያ ተጻሒፉ። ሳውንድ ሲስተም ኩሉ መጺኡ ሙሉእ። ብንጹር መልእኽቲ ዝሓልፈሉ ብደረጃ ዜማ ብደረጃ እቲ ኮምፖዚሽን ናይ ሙዚቃ ንባዕሉ ኣብ ክሳብ ሕጂ መወከሲ ናይ ባህሊ ኮይኑ ተሰኒዱ ዘሎ ሽዑ ዝተሰርሐ እዩ። ኩሎም መተዓብይትኺ ካብ ግዜ ህዝባዊ ሓይልታት ኣትሒዝካ ክሳብ ሕጂ ክንደይ ኣለኹም? መነ መን ጎዲሎምኹም? ኣብ ባህሊ ውድብ ዳርጋ ኩልኹም ኢኹም ተሳሒብኩም። እወ፣ ኩላትና ተሳሒብና፣ ዳርጋ ውሑዳት ተሪፎምና። ካብቶም ዝተሳሓብና ኣሮን ተኬ፣ ከዲጃ ኣደም፣ ሰላም ክብረኣብ፣ ኒጎ፣ ፍሒራ፣ ፍሒራ፣ ወዲ ዛግር፣ ኣሮን ተኬ ኢለ ኢለ እወ፣ ኩላትና እቶም ናይ ባህሊ ውድብ ዝነበርና ዳርጋ ተመሊስና። ካብ ብርጌዳት ማለት እዩ። ኣየ ዝተረፈ ዑቕባ ጋብር መዓስ ገደፈኩም? ዑቕባ ጋብር ክሳብ 79 ነይሩ ምሳና። ክሳብ ንውዛዕ ናብ ብርጌዳት እውን ነይሩ ምሳና። እንዳ 58 ኖ ኣብ መንጎ ከቲቱ ከይዱ ካብ ባህሊ ገዲፍና። እንታይ ትብሊ? እሱ ዑቕባ ጋብር ብጣዕሚ ሓያል ኣርቲስት እዩ ነይሩ። ንሓያልነቱ እንዳተኣምነሉ ግን በርቲዓ እወ ሕማም ሓይልታት በርቲዓ በቃ ኣይሰርሕን ኢሉ ከይዱ። መዓስ ሰሚዕኺ መስዋእቲ ዑቕባ ጋብር? ሽዑ ሰሚዐ። ንኩልኹም እቶም ቀዳሞት መተዓብይትኹም እዩ። እንታይ ጽልዋ፣ እንታይ ስምዒት፣ ብኸመይ ሰሚዕኹም? ዝገርመካ ኣነ ዑቕባ ጋብር ኣብቲ ምውፋር ናይ ናቕፋ ይረኽቦ። እወ። በቃ ከም ገለ ተሰሚዕና ክልቴና ተነፋፊቕና ነይርና ኮፍ ኢልና በቃ ኣነ ከም ገለ በቃ ነቢዐ ሽዑ። እታ ዑቕቢት ሓወይ ኣኽ ንስኻ እኮ ኣርቲስት ኢኻ ነይርካ ቦታኻ እኮ ኣይኮነን እዚ። ንሕና እኮ ተቐሚጥና ዘለና ገለ መለ ኢለዮ ሽዑ። ደሓን እዩ ጓል ኣደም፣ ደሓን እዩ ደሓን ኢሉኒ ሽዑ። የዕሊልና ኣብኡ እሱ ንድፋዕ ከይዱ፣ ኣነ ኣብቲ ናይ ዕረፍተይ ቦታ ከይደ የዕሪፈ፣ ቦታይ ምስ ተመለስኩ ሰላሕታ ጀሚሩ፣ ሰላሕታ ወራር። ኣነ ከናሪ ጓለይ ቀዳመይቲ ብኹረይ ካብ ሳልሕ ዝወለድኩዋ ሰላሕታ ክጅምር ከሎ ወርሒ 3 ሽዑ እያ ተወሊዳ። ሰላሕታ እንዳተጀመረ ተወሊዳ ከናሪ። ሰላሕታ ምስ ተወደአ ሓደ ብጻይና ኣብቲ ቦታና መጺኡ ዝነበረ ዑቕባ ጋብር ከም ተሰውአ ነጊርና። እንድዒ ኣነስ ክገልጾ ኣይክእልን እየ። ካብ 76 ዓመተ ምህረት ብዙሕ ከይተፈላለና ኣብቲ ኣርቲ እትና ተፈላሊና እምበር ከም ተጋደልቲ እኮ ንራኸብ ኢና። እቲ ኣርቲ እዩ ተኸሲሩ ሽዑ። በቲ ናይ ሽዑ ሓይልን ተኣሽሙን ናይ ዑቕባጋብር ኣርቲ ካብታ ክኸደላ ኣትሒዙ ኣብ ሓንጎልና ከይሃሰሶ ከሎ መስዋእቲ ሰሚዕና። ክምለስ ይኸውን እዩ፣ ይምለስ ይኸውን እዩ እንዳበልና መስዋእቲ ናቱ ሰሚዕና። ኩሉ ንሃገር እንዲ ተበጅዩ እቲ ተጋዳላይ ነቲ ስራሕ ኢኻ ብሂካዮ እምበር ካብዞም ኩሎም ብጾተይ ኣብሊጸ እየ። ዓንዲ ወይ ከኣ ኣልዕል ኣቢልኪ ስግር ዝበልክያ ሰይቲ ጅግና ስዉእ ኢሳያስ ፍላንሳ ሚርያም። ብሓንሳብ ኢኽን ነንቦታኽን እወ፣ ተወዛ። ተመሊስ። ትራኸባ ዶ? ተዘንትዋ ዶ? ከመይ እያ? ሜራ ከማን ቀልጢፋ እያ ተሰዊኣ። ምሽ? ኣይጸናሕትን ጌጋ ክላለይ እምበር እንተ ኣብ ሻድሻይ ወራር እንተ ኣብ ሰላሕታ እያ ተሰዊኣ። እንታይ ትብል? ኣይጸናሕትን ብዙሕ እምበር ኣብቲ ቁሩብ ተተንቀሳቐስና ንራኸብ ነይርና። እንዳ ዜና እያ ነይራ። ምርያም ኣስረስ ብጣዕሚ ንፍዕቲ ተጋዳሊት፣ ካብ ከተማ ዝወፀት ዘይትመስል፣ ደርባ ትሓብእ፣ ብጣዕሚ ሓያል ተጋዳሊት እያ ነይራ። ብጣዕሚ እየ ዝፈትዋ ኣነ። ክሳብ ሎሚ ጽብቕቲ። ጨጉሪ ርእሳ ክትብል፣ ቁመታ፣ ጉልበታ፣ ምስቲ ገድሊ ተባሃጊት ሰብ፣ ንፍዕቲ ሰብ፣ ምስ ብጾታ ምቕልልቲ መሓዛ እያ ነይራ ብጣዕሚ። ኣብቲ ሓጻር እዋን ኣነ ንሳ ኣብቲ እንታሽ ቤት ጽሕፈት ዝጸናሕናዮ፣ ቅድሚኡ ናይ ርሑቕ እንታሽም እዩ። ሸዓ ግን በቃ ከምዚ ብድሕሪኡ እንድሕር ተራኺብና ከማን ነዊሕ ኢና ነዕልል። በቃ ብጣዕሚ እየ ዝፈትዋ ነይረ ምርያም ኣስረስ። መስዋእታ ምስ ሰማዕኹ ብጣዕሚ እየ ጉህየ። እወ፣ ኣብ መወዳእታ ጉዕዞ ተጋዳላይ ማእለያ ዘይብሉ ፍጻመታት እሱ ዝገበሮም ከቕንኣካ ጸንሕ እሞ፣ እቲ ሕጸስ እዩ፣ መርዓ ግን መስዋእቲ እዩ። እቲ ቀጸለ ንጥፈታት፣ ማእከላይ ባህሊ ውድብ ከመይ እዩ ኮይኑ ሕጂ? ኣብ 85 84 ድዩ ዑደት ሰፊሕ ነይሩ? እወ፣ 84 ናይ ግንባራት ወዲእና ንሱዳን ዝኣተናሉ ንመጀመርያ እዩ። መጀመርያ ግዜ። መጀመርያ ሱዳን ክንኣቱ ኣለና ተባሂሉ። ኣብ በር ሱዳን ናይ ገለ ንእሽተይ ናይ ማሕበር ሱዳን ገለ ነይራ፣ ምስቶም ብጾትና ርክብ ዝነበሮም ባህልኹም ትምጻና ትብል። ኣብ ሜዳ መጺኦም ዝረኣዩና ማለት እዩ ሱዳናውያን። ንዓ ኢልና ንወጽእ፣ እታ ምውጻእ ንዓ እያ በር ሱዳን። ኣብኡ ምስ ኣርኣና እቲ ህዝቢ ምስ ተጸለለ ተፈቒድልና ሙሉእ ሱዳን ንኽንኮልል ኣብ መዓስከራት ስደተኛታት ዝነበረ ህዝብና ኣብ ከተማታት ናይ ሱዳን ዝቕመጥ ዝነበረ 84 መጀመርያ መገሻና። ብጣዕሚ በቃ ህዝቢ እንዳበኸየ እዩ ዝርእየካ፣ ንስኻ ኸኣ ምስኡ ትበኪ። ገድልኻ ረሲዕካ ማለት እዩ። ሕጂ እንታይ ነይሩ እቲ ሽዑ ፍሉጥ ደርፍታት፣ ንባዕሉ ከዲጃ እንታይ ኢኺ ሒዝኪ ዘለኺ? ባባ ይደርፍ ነይረ ሽዑ። ባባ፣ እወ፣ ባባ ደኣ። በዓል ሞዳይ ሚቶ ኣኽባሩ፣ ኤረትርያ ባባ ነይረናኒ፣ እሰን ይደርፍ ነይረ። ካልእ ደርፍታት እውን ነይሩኒ፣ ግን ብዙሓት ስለ ዝነበርና ክልተ ወይ ሰለስተ ኢኻ ትደርፍ። እዚአን ይደርፈን ነይረ። 84 ዳርጋ ሙሉእ ሱዳን ኮሊልና ምስ ወዳእና ንሜዳ ተመሊስና። ሜዳ ተመሊስና 85 ከምቲ ትዝክሮ መጥቃዕቲ ናይ ባሩንቱ። ንሕና ሽዑ ውግእ ባሩንቱ ይግበር፣ ኣብቲ ግንባር ከይድና ምርኢት እንዳረኣና ኸኣ መንሰሓቢ መጺኡ። ሰሓብ ባሮንቱ ኸኣ ንሰሓብ ባሮንቱ ኸኣ ንእሽተይ ህላወ ህዝባዊ ግንባር ኣብ ኣጠራጣሪ ዝወደቐሉ ግዜ እዩ። ግን ህዝባዊ ግንባር ከም ዘይወድቕ ኣነ ሽዑ እየ ኣብ ኣርባዕተ እዩ መቒሉና። ነቲ ግንባር ምስ ጠሓሶ ኣብ ኣርባዕተ ኢና ተመቒልና። በዚ ንተከዘ ዘንሰሓበ፣ በዚ ንሱዳን ዘንሰሓበ፣ በዚ ኸኣ ብሳዋ ገይሩ ከየንሳሕብ ከኣ ኦረዲ ጎልጎል 70ን ገለን ታንክታት ኣብኡ ራዕ ኢለን መዓት ርብርብ ዝካየደሉ፣ በዚ ንዓደርደ ከኣ ዘንሰሓበ ብደብረ ሳላ ገይሩ ጠሓሒሱ ጠሓሒሱ ንግንባር ሓልሓል ተመሊሱ ተጋዳላይ ብዘይ እቶ ገይሩ። ሕጂ ሽዑ እዚ እምቧ ይገርመካ እዩ። ንሕና ንተከዘ ኢና ኣንሳሒብና። ምንስሓብ ኣይንፈልጥን ኢና፣ ናይ ድሕሪ መስመር ሽግር ኣይንፈልጦን ኢና፣ ቀዋሚ ኲናት ኢና ንፈልጥ ኣብ ሳሕል። ሕጂ እቲ ተጋዳላይና ድሕሪ መስመር ዝነበረ ማዕረ ክንደየናይ ሽግር የሕልፍ ከም ዝነበረ፣ ብጸልማት ዝነብር ከም ዝነበረ ኣነ ሽዑ እየ ፈሊጠ። ባህሊ በሉ ኣቑሑትኩም ቅበርዎ ምስ በሉናስ እንታይ ክንቀብሮ? በቃ ቦታ ክወሃበኩም እዩ፣ እታ ማኪና ምስ ኣቑሑት ኣብኣ ትቐብርዋ፣ ንስኹም ብእግርኹም ምስቶም። ብጽዕንታ መኪና ኢኹም ቀቢርኩም? ብጽዕንታ። ሕጂ እሱ ኩዒቶሞ እዮም ዝጸንሑ ኣቐዲሞም፣ ፍሉጥ እዩ እቲ ቦታ። ብጽዕንታ እታ መኪና ኣብቲ ናይ ተከዘ ጎላጉል ጫካ እዩ፣ ብቐትሪ ዓይንኻ ዘንጥቐካ ኣይትርእን ኢኻ። ኣብኡ ቀቢርናያ፣ ጌጋ ዝገበርናዮ መሻሪፍና ከይተረፈ ምስኡ ቀቢርናዮ፣ ብጥራይ ኢድና ድድሕሪኦም ንኸይድ። ኣንሳሒብና ምስ ተመለስና ኣኼባ ይገብረልና ወዲ ሃብተስላሴ። ሃዳሙ ዝበሃል ቦታ ነዚ ኩሉ ተጋዳላይ ኣኪብዎ፣ በቃ ገጻት ኣብ ሳሕል ጀሚሩ ኣሎ። ብፕራሸት ባሕሪ ነጋሽ ብፕራሸት ገይሩ ኣውሪዱ ጸላኢ እቲ ናትና ምፍንጫል መዝሚዙ ግን ደሓን እዩ ቅሰኑ። እቲ ቦታ ናይ ድፋዕ ናይ ቀደምና ሰሜናዊ ምብራቕ ሳሕል 84 ናጻ ምስ ኮነ ጸላኢ ኣይፈልጦን እዩ፣ ኣይነበሮን። ኣብኡ ፕራሸት ገይሩ ኣውሪዱ ተባሂልና ተነጊርና። ሕጂ እቲ ኩነታት ደሓን ስለ ዘሎ ካብቲ ንቑጣታት ከኣ ኣንሳሒቡ እቲ ጸላኢ እቲ መሕለፊና ቦታ ካብቲ ኣንሳሒብናዮ ዝነበርና ንሓፊር ክንኣቱ ንሱዳን ብኡ ክንወጽእ ተባሂሉ መጽናዕቲ ተገይሩ ብስለያ እቲ ቦታ ገሊኦም ንገሉጅ ገሊኦም ንተሰነይ ተመሊሶም። እቲ ጸላኢ እቲ ቦታ ናጻ ኮይኑ ኩላ እዛ ዓረምረም ሰራዊት ናይ ህዝባዊ ግንባር ጽሕፈታ፣ ክፍልታታ፣ ባህላ እንታይ እሞ ክብለካ እየ ዓጠጠጠጠጠጠ ዝብል ምስ መካይኑ ምስ መጸና ሓፊር ክንሰግር ሱዳን ያ ኣላህ ኢሎም ሽዑ ጅንዱላህ እዮም እዚኦም። ናይ ኣምላኽ ተጋደልቲ እዮም እዚኦም፣ ኣይጠፍኡን እዮም። ምኽንያቱ ጠፊኦም እዩ፣ ጠፊኦም ደምሲሰዮም እየ ኢሉና ደርጊ። ንህዝብና ኣብ ሱዳን ዘሎ ኣብ ሻቕላ እዩ ዘሎ፣ ብጣዕሚ ከቢድ ምሽቓል። ብኣ ንሓፊር ኣቲና፣ ካብ ሓፊር ጸግዒ ጸግዒ በዓል ከሰላ ጌርና ንግርማይካ ኣቲና። ንየማን ገዲፍናዮ ኩሉ፣ ንኤርትራስ የማን ገዲፍናያ፣ ሰልፊ ሰልፊ ናይቲ ዶብ ኣብ ግርማይካ ኣቲና፣ ባህሊ ትረፍ ትበሃል ሽዑ። ባህሊ ትረፉ እሂ ተበልካ ሱዳን ክትኣትዉ ኢኹም። ባእ ብጣዕሚ ሕማቕ ነይርና፣ ቅጭ መጺእና፣ በጃኹም ኢለኩም ንሕና ሳሕል ንምለስ ካብኡ ኖ መን ኢልኩም፣ ሕጊ ሕጊ እዩ። ኣብ ግርማይካ ተሪፍና ክልተ ሰሙን ሙሉእ ፕሮባ ጌርና፣ ናይ ሱዳን ደርፊ ኣጽኒዕና፣ ነቲ ደርፍታትና እንደገና ፕሮባ ጌርና፣ ህላዌና ባህሊ ውድብ ናቶም ከማን ጠፊኣ ኢሉ ኣብ ሬድዮ ተዛሪቡ ነይሩ ጸላኢ። ዝገርመካ ኣብ ሱዳን ዘሎ ህዝብና ብጓሂ ሕርር ኢሉ እዩ። ናትና ባህሊ ይጠፍኡን ክመጹ እዮም ብጽንጽንታ ሰሚዖም ግርማይካ መጺኦምና ካብ ከሰላ። ተሓጒሶም ገለ ድሕሪ ክልተ ሰሙን ፕሮባና ወዲእና ንሱዳን ንኣቱ ማለት እዩ። ሕጂ እንታይ ይኸውን ኣሎ? መጠረሽታ 85 መጀመርያ 86 እዩ ዝኸውን ዘሎ ግዜ። ክልቲኡ ገጻት ወፍሪ ባሕሪ ነጋሽ። ገጻት ባሕሪ ነጋሽ ተወዲኡ። ተወዲኡ። ንሕና ሳሕል ከይተመለስና ከይረኣናዮ እቲ ኩነታት ንሱዳን ኣቲና። እታ ዝተቐብረት መኪና ኸ ብኸመይ ደኣ? ቀሪርና ኣውፂእናያ። ደሓር ደኣ ኩሎም ዋላ ንሕና ጥራይ ዘይኮነ ኢራ ኣለዉ ምሳና፣ እንዳ ቁጠባ ኣለዉ፣ ምልክት ኣለዉ፣ ጀማሂር ኣለዉ። ዘይተኣደነ ሰራዊት። ኤምዳድ ኣሎ። ኤምዳድ ኣለዉ። ሰራዊት ካብ ዓብዩ ተዋጋኢ ሰራዊት ተጋዳላይ ኣሎ ምሳና እንዳ 101። 101 ካብ እወ። ሕጂ እንዳ 101 ፍርቁ ተሪፉ፣ ፍርቁ ከዓ ንዓና ከስግር ክሳብታ ጽርግያ ምሳና ተሰንዩ፣ ድሕሪ ካባና ተሪፎም ንሕና ሰጊርና ኢና ከይድና። ሕጂ ሱዳን ምስ ኣተና፣ ምስቲ ገጻት ብርቱዕ ዝነበረ፣ ምስቲ ምንስሓብ፣ ምስቲ ጠፊኦም፣ በቃ ኣሽማት እናጠቐሱ እዮም ናይ ባህሊ ከማን ይዛረቡ ነይሮም። ዝገርመካ፣ ሕጂ ከሰላ እተው ምስ በልና፣ እዚ ህዝቢ ግምጥል ኢሉ መጺእና ህዝብና። እዋይ፣ እንቋዕ ረኣናኩም፣ ኣልሓምዱሊላህ፣ እንቋዕ ረኣናኩም ኢሎምና። ምርኢት ጀሚርና ሽዑ ሱዳን። ካብ ጻት ንጻት ሱዳን ብምልኣ ኮሊልናያ 86። ፅቡቕ ምርኢት ካ ርኢና። እቲ ህዝብና ከዓ እቲ ሞራሉ ተመሊሱ። ኩሉ እቲ ዕላላት ካ ደጊናዮ፣ ዋላ ሓንቲ ኣንሳሒብና፣ በቲ ኣንሳሒብናዮ ዝነበርና ከዓ ኣብ ድፋዓትና ተመሊስና፣ ኣብ ግንባራቱ ተመሊሱ ተጋዳላይና። ኣይትሻቐሉ ኢሉ ጀንደ እዩ መግለፂ ዝገብር ኣብ ስቴጅ ኣናውንሰር ስለ ዝነበረ፣ እቲ ህዝቢ ተረጋጊኡ ንዓና ምስ ረኣየ ጥራይ ህላወ ህዝባዊ ግንባር ኣብ ፅቡቕ ኩነታት ከም ዘሎ ኣረጋጊፁ። ኣብ ሱዳን ዝነበረ ብፍላይ። 86 ንሜዳ ምስ ኣተኹም እንታይ መስርሕ መድረኽን እዩ ንማእከላይ ባህሊ ውድብ ዝርከቦ? 86 ንሜዳ ምስ ተመለስና፣ ኣጋጣሚ ጉባኤ ናይ ደቂ ኣንስትዮ፣ ጉባኤ ናይ ሓረስቶት ምድላዋት ነይሩ ኣብ ዓራግ። ሽዑ እስያስ ይዝከረኒ ብዙሕ ስራሕ እንዲ ሰሪሑ ወላ ቅድሚኡ፣ ግን ለሚን ለሚነይ ትብል ሽዑ እያ ወፂዋ። ሻዕ ሓዳሽ ወፂኣ። እቲ ዛንታ ከይዱ ኣፅኒዕዎ ካብ ስእሊ ኢሳያስ ካብ በልኪ ክጆም። ኢሳያስ በየን መዓስን ይመፂኩም? ኢሳያስ 84 ካብ ምርምር ምሳና እንዲ ነይሩ ኣብቲ ማዓስከር፣ ግን ምስ ምርምር ነይሩ። ኣብ ምንቕቓሕ እዩ ነይሩ። ምስ በዓል ጣዕመ፣ ምስ በዓል ኩሎም እቶም ፀሓፍቲ ናይቶም ዝተፈላለዩ ፅሑፋት ዝፅሕፉ ናይ ውድብና ምስኦም እዩ ነይሩ ብቐጥታ። ደሓር ግን እቲ ኩሉ ናቱ ኣተሓሕዛ ኣከያይዳ ምስ ረኣይዎ፣ እስያስ ቦትኡስ ኣብዛ ባህሊ እያ ኢሎም 84 ናባና ሰግር እስያስ። እቱ ምስ በለ ቀዳመይቲ ድርሰቱ እታ መሬተይ። ተፈኖን ታንክን ዝደርፍዋ ዝነበሩ ዋላ ኣብቲ ኣላብሳ ከምዚ ሕጂ ካስት ዝበሃል ዘሎ ታንክን ጉብዝናኣን ምስ ኤክስፕሬሽን ናይ ገጽ ታንኪ ዘሎን ናይ ተፈኖን ዓባይ ስራሕ እያ። እወ። እዚኣ ሕጂ፣ እወ። እስያስ ክመጸና ከሎ ደርፊ ምሂዙ ይመጸናን። ግን ሽዑ እቲ ኩነታቱ ምስ ረኣይዎ፣ ኣብ ሙዚቃስ ከብቅዕ ይኽእል እዩ። ግጥሚ ገለ መለ ፈታትን ነይሩ መስለና ኣብቲ እንዳ ምርምር ከሎ። ምጽእ ምስ በለ ግን፣ ያላ ጠይብ፣ እስከ ጽብቕቲ ትብላ ብዛዕባ መሬት እንታይ ክትብል ትደሊ እስያስ? እስከ ዓቕምኻ ኣብዚኣ ክንርእያ ይብልዎ። እዚኣ ገይርዋ። ገይርዋ ጥራይ ዘይኮነ፣ እቲ ኮስቲም ዲዛይነር ባዕሉ መሪጽዎ። እንታይ ክኽደኑ ኣለዎም፣ እንታይ ክሕዙ ኣለዎም። እቶም ደረፍቲ ከማን ብዓይነት ኣገላልጻ ክገልጽዋ ዝኽእሉ፣ ቀዳመይቲ ካብ ጓል ኣንስተይቲ ታንኪ እያ ተመሪጻ፣ ካልኣይ ከዓ ተፈኖ። ንብዙሓት እንዲ ዝወሃብ እቲ ደርፊ ኩሉ ግዜ ይወጽእ ሙሽ ሓድሽ ክስቶ፣ ክስቶ፣ ክስቶ ይፍተን። ባርዕ ዘምጻ ሽዑ ይምረጽ፣ እሱ ይደርፋ። ሕጂ ብዙሓት ነይሮም፣ ምስ ግዜ ምንዋሕ ረሲዐዮም ዝፍትኑ ዝነበሩ ምስኦም። ግን ዝባ ተፈኖን ታንክን ብቑዓት ነታ ደርፊ ከንጸባርቕዋ ዝኽእሉ ተባሂሎም፣ እሶም እዮም ኣንጸባሪቖማ ኸኣ። እስያስ ከኣ ናይ መጀመርያ ስርሑ ስለ ዝኾነት ብጣዕሚ እዩ ተሓጒሱ። ካብኣ እዩ እንዳናሃረ፣ እንዳናሃረ ብዙሕ ስራሓት ምስ በዓል ወዲ ዛግር፣ ምስ በዓል ወዲ ትኹል፣ ምስ በዓል ተፈኖ ክሰርሕ ጀሚሩ። ሽዑ ብዙሕ ስራሓት እዩ ገይሩ። እተን ቀንዲ በቲ ህዝቢ ዝፈልጠን ንሱ መሬተይ፣ መሬተይ ስታ መእተዊት ኣብ ባህልን ከም ስነ ጥበባዊ ንስዉእ ጅግና ዳይሬክተርን ደራስን ኢሳያስ ጸጋይ መለለይት ዝኾነት ድርሰት እታ መሬተይ ምዃና እያ ሕጂ ከዲጃ ኣድማይ ትነግረና ዘላ። እዚ ባሕሪ ስነ ጥበብ፣ እምባ ጥበብ፣ ኩሉ መንእሰይ ዘርከበሉ፣ ክሳብ ሕጂ ትሕዝትኡ ዝደጋገም ዘሎ ኢሳያስ ጸጋይ ካብ ተላዕለ፣ መጀመርያ መዓስ ኢኺ ርኢኽዮ? ከመይ እዩ? ድሮ እኳ ነጊርክና ኣለኺ፣ እታ እንዳ ምርምር እዩ። ከም ዝኾነ ተጋዳላይ፣ እዚ ደሓር ባህር ስነ ጥበባዊ ኢሳያስ ጸጋይ ዝፈለጥናዮ ሲ፣ ሽዑ ገለ ዘይብሉ ከም ሓደ ምሁር ጥራይ ኢኺ ትፈልጥዮ ነይርኪ። ካብ ተጀመረ እስከ ኢሳያስ ጸጋይ ከመይ ነይሩ? ክጆም ነዕልለሉ። ኢሳያስ ጸጋይ ዝገርመካ ኣረጊት ኣምቸ እዩ ኣብ ሜዳ። ኣዲስ ኣበባ ስለ ዝነበረ ዝያዳ ብምንታይ ክዕልል እዩ ዝደሊ? ኣምሓርኛ ዝፈልጥ ገለ በዓል ኣልማዝ ገብረ ሃዋርያት፣ ኣና ጥላሁን ነይሮም መሓዙቱ። ሕጂ ምስኦም ክጻወት ክላገጽ ብኣምሓርኛ እየ ዝዝክሮ፣ ስርሑ እንዳሰርሐ ማለት እዩ። ተላጋጻይ ኢሳያስ ኩሉ ሰብ ዝፈልጦ ተዋዛያይ እዩ። እታ ክእለቱ ግን ናይ ብሓቂ ደራሲ ምዃኑ፣ እታ ዜማ መን ከም ደውጻ ኣይዝክራን፣ I don't know፣ ወይ ተፈኖ ከይከውን፣ እታ ዜማ፣ እታ ግጥሚ ግን ናይ ኢሳያስ እያ። ዜማ ከማን ይነግር እዩ ኢሳያስ። እታ ግጥሚ ኣብ ከመይ ዜማ ክትስቀል ኣለዋሲ መምርሒ ይህቦም እዩ ነቶም ዘየምቲ። ዝገርመካ። ሕጂ እዛ ደርፊ ተገይራ፣ ኢሳያስ ጸጋይ ተፈሊጡ ኣብቲ መዓስከር ደራሲ ምዃኑ ገለ መለ። ካብዚኣ ኢና ዝያዳ ንፋለጥ ከም መሳርሕቲ። ኣብቲ ምርምር ከሎ ከም ሰባት ንራኸብ፣ ሄይ ሄይ ተባሂልካ ትኸይድ። ግን ኣብዚኣ ሕጂ ኣብ ስራሕ ኢኻ ትራኸብ ዘለኻ። ሕጂ ኢሳያስ ዝገርመካ፣ ትግርኛ ጥራይ ኣይኮነን ዝሰርሕ። ዋላ ነቲ ትግርኛ ብሳሆ ንኽትትርጉሞ፣ ብትግርኛ ክትርጉሞ፣ ንገለ ሰባት ካብቶም ብሄራትና ኢሳያስ ከምዚኣ እንተሰራሕኩማ ዝብል ተኣሽሙ ጀሚሩ ከማን። ብትግርኛ ገይሩሲ? ንጓል ስሌማን፣ ንሳልሕ ብርዚ ዝደርፍዎ ዝነበሩ ደርፍታት ዓይነቱ ምዃኑ ኣይዘከርኩን እምበር፣ ኢሳያስ ጸጋይ ስኢድ ነይርዎ ኣብኣ። እሱ እዩ ዝያዳ ብትግርኛ ጽሒፉ ሂብዎም፣ ትሕዝቶ ሂብዎም፣ ካብኣ ተርጒሞም ዝተጠቀሙላ ደርፊ ሓምራ ላመይ ድያ ገለ ትብል ረሲዐያ ኣለኹ ሕጂ ከይጋገ፣ ግን እሶም ይፈልጥዋ እዮም። ምሕዋስ ናይ ብሄራት ብጣዕሚ እዩ ዝፈቱ ኢሳያስ። በይኑ ትግርኛ ክስራሕ ኣይደልዮን። ኣብ ነፍሲ ወከፍ ስርሑ ኣስተውዒልካሉ እንድሕር ነይርካ፣ ወይ ትግረ ወይ ሳሆስ ኣላ ምስኡ። ተረዲእኻኒ? ክሰርሑ ዝኽእሉ ሰባት ይመርጽ። ኣነ ከምዚኣ ገብር ኣለኹ፣ ንስኹም ከኣ ኣብ ጎኒ ጎነይ እዚኣ እስከ ግበርዋ እዩ ዝብል። ሕጂ ሌላና ብኸምኡ እንዳደመቐ እዩ ከይዱ። ዋርሳይን ሓዮትን 87 ኣብ ዓራግ ኣብ ዝነበርናሉ ግዜ ዋርሳን ሓዮትን ተባሂለን የብል እቲ ጉጅለ። በርቲዑ፣ በዚሑ፣ እቲ ክእለት በዚሑ፣ ደረስቲ በዚሖም፣ ያላ ጠይብ ኣብ ክልተ ንምቀሎም፣ ክልተ ጉጅለ መሊሹ ክደምቕ እዩ እቲ ናቶም ምርኢታት ይኹን። ተጸቓቒጦም ስለ ዝነበሩ። ተጸቓቒጥና ስለ ዝነበርና ከዓ ሓቂ ዘረባ እቶም ትግርኛ ብብዝሒ ስለ ዝነበርዎ እቲ ጉጅለ ፋሕ ተኢሎምሲ ከብሉ እዮም። ጽቡቕ ዕድል ክረኽቡ እዮም ናይ ምድራፍን ናይ ገለን። ኩሉ ኩሉ ኣብ ግምት ኣትዩ ምስቲ ብዝሕና ኣብ ክልተ ተመቒልና ጽቡቕ ከዓ ከይድና። 87 ዋርሳን ሓዮትን ተባሂለን ጽቡቕ መደብ ተዳልዩ 88፣ 87 እባ ኣብ ናይ ጉባኤ ናይ ደቂ ኣንስትዮን ናይ ሓረስቶትን ናይ ሸቃሎን ክግበር ምስ ተባህለ መጽናዕቲ ገብር ኢሳያስ። እዚ ናይ ቀደም ታሪኽ ናይ ህዝባዊ ሓይልታት ሲ ኣብ በዓል ዓላ ከመይ ይኸይድ ነይሩ? ብጾትና ናይ ሽዑ እንታይ ይገብሩ ነይሮም? እስከ ኢሉ መጽናዕቲ ገብር። ነቶም ኩሎም መራሕነት በጽሖም ነናቶም ርእይቶ ይህብዎ። ይጅምራ ነታ ስራሕ። ድርሰት ለሚን ለሚነይ ትብል። ኣብ ዓላ መጺኣ ከም ዝሰኣነቶ ውላዳ ሓዚና ከም ተመልሰት፣ እዚ ካብ ብጾትና እቲ ዛንታ ይዝንተወሉ። ካብዚኣ ተበጊሱ ሕጂ ለሚን ለሚነን 87 ተዳልያ ተወዲኣ፣ ዜማኣ ንወትኹል ተዋሂቡ፣ ወትኹል ኣውጺኡ፣ ግጥሚ ተዋሂብዎ፣ ኣጽኒዑ እቲ ደርፊ ወትኹል ከም ዝደርፎ ምስ ጓል ሓለፋ ኮይኖም ክልቲኦም ብክልቲኦም ትቐርብ እታ ደርፊ ለሚን ለሚነይ ትብል። ግጥሚ ኸኣ ጀንደ እዩ ዝገጥሞ ነይሩ። ሕጂ 87 ኣብ ናይ ጉባኤ ናይ ደቂ ኣንስትዮ ተራእያ ናይ መጀመርያ። ሽዑ ክነግረካ ኣይክእልን እየ። እቲ ውድብ ብዓንደ ርእሱ እቲ ውድብ ኣብኡ ይዝረበሉ ስለ ዘሎ እቲ ናቱ ታሪኽ እቶም መራሕትና ብምልኦም ናይ ብሓቂ ኣጸሊላቶም። ንዓና ጥራይ ዘይኮነስ ነቲ ሙሉእ ውድብ ለሚን ለሚናይ ለሚን ለሚናይ በቃ እንታይ እሞ ክብለካ እየ ካልእ ነገር ኮይና 88 ናደው እዚ ይፈርስ ብሓደሽቲ እዩ ነይሩ እቲ መደብና ሽዑ። ትግሬ በዓል ገያድ ይወፅእ፣ ዋርሳን ሓዮትን ከዓ ነናተን ውድድር። ንሕና ኣብ ዋርሳ እዚኣ ገያድ የወፅኣ ነቲ ብካሕሳይ ገብረ ህይወት፣ ፍሒራ ምስ ጓል እንከረ ዝደርፋ እዚኣ ድራማዊ ሙዚቃ ሓኔታይ፣ በዓል ሓኔታይ ይወፅእ ይኸይድ። ኩሎም ነናቶም እቲ ደርፊ ሕጂ ከምፅኦ ኣይክእልን እየ። ሓዮት ከዓ ናታ እያ ተውፅእ። ሓዮት ከዓ ኣነ ዋርሳ እየ ዘለኹ። ሓዮት ከዓ በዓል መሓመድ ዑስማን፣ በዓል ዛህራ ዓሊ፣ ብምልኦም በዓል ኢሳያስ ኣስፍሃ፣ በዓል ደረፍቲ ናቶም ሙዚቀኛታቶም ግን እኹላት ጉጅለ እዮም። ዓቢ መደብ በዓል ኢንዳስትሪ፣ በዓል ታንኪ ኣብኡ እየን ነይረን። ገጂፍ መደብ የዳልዉ። 88 ድሕሪ ናደው እዝ ንሱዳን ይኸዱ ንሶም። ንሕና ድማ ድሮ ተዋፂእና ካብ ክልቲኡ ጉጅለ ንፕሮባ ንወፃኢ ንክንከይድ ፕሮባ ንገብር። ምድላው ናይ ፓስፖርትን ገለን ስእልን ገለን ይመፅእ። እዋ ክነግረካ ኣይክእልን እየ። ሽዑ ንደገ ተበገሱ ምስ ተባሃሉ ሲ ሕልሚ እዩ ኖ ሕልሚ። ሱዳን ኣቲና እንዲና ግን እቲ ሲ ዓለም እዩ። ዓለም እዩ። ተጋዳላይ ንወፃኢ ንወፃኢ ዝኸደሉ መድረኽ ኣኺሉ 88 ተዳሊና ሓዮት ንሱዳን ከይዳ ኣብ ሱዳን ኣርእያ ንሕና ዋርሳ ኣብቲ ግንባራት ኮሊልና መፂና ብቐጥታ ኣብቲ ናይ ደገ መደብ 89 ኣብ ናይ ደገ መደብ ንክንከይድ ተነጊርና ተዋፂእና እቶም ንኸይድ ፕሮባ ጀሚርና ማለት እዩ። ናታ ክኸውን ጎይታ ሓሪኒ ስቤን ዓቕሙ ክብል ዝዓቕኒ ኧረ ብደሚኡ ዋሕስ ፍቕርና ሰብ ዓቕሚ ይብሉን ክፈላልየና። ከዲጃ እዚ ኣብቲ መፈለምታ ዘዕለልናሉ ኢና። ብንእስነትኪ ካበይ ናበይ እዩ እቲ ምንቅስቓስ ነይሩ? ካብኡ መፂኺ ኣብ ፋሕ ተሰሪሕኺ እንዳማዕበልኪ እንዳማዕበልኪ ከድኪ እመን ኢና ክትደርፊ ከለኺ ሽዑ ካብ ወፃኢ ዝመፀት ሓፋሽ ውድባት ኣብ ወፃኢ ኮይና ትሰርሕ ተጋዳሊት እምበር ኣብ ዓራግ ትነብሪ ትመስልን ኢኺ። ኩሉ እተን ሳዕሳዕቲ ንባዕለን ትማልያን ጅንስን ጌርካ እመን ኢና ባ ገለ እስከ ዘክርያ ገለ እስከ ድረፊ። ሕጂ ፅቡቅ ኣነ መን እዩ ምፅዋ? ዋይራይ እመን ኢና ምስ ወፀት ትሮፖ እንድያ ተፈትያ በርባዕቴና እያ ትድረፍ። ጓል ሓለፋ፣ ዘይነብ በሺር፣ ሊያ ጎይትኦም፣ ከዲጃ ኣደም ኣርባዕቴና ኢና ንደርፋ። ሕጂ እቲ ድምፂ ጥዑም፣ እቲ ዜማ ጥዑም፣ እቲ ትሕዝቶኣ ብጣዕሚ እመንና ንኤርትራ ኣለናልኪ እያ ትብል ኖ። ፍትውቲ ደርፊ ሕሩይ ገብረ ሚካኤል ነፍሱ ይምሓር ብጣዕሚ እንድዩ ፈትይዋ። እቲ ቢት ናታን እቲ ኣደራርፋኣ እዚኣ ሲ ሳዕስዒት ክነውፃላ ኣለና። ሳዕስዒት ከዓ ሞደርን ክኸውን ኣለዎ። ሳዕስዒት ሕሩይ ኣውፅእዎ። ሕሩይ ገብረ ሚካኤል ንኣርባዕቴና ወሲዱ ኣብ ሩባ ባቆስ ቤት ትምህርቲ ካድር ዝነበረ ኣብኡ ወሲዱ ንኣርባዕቴና በይንና ኮይኑ ኩላታ ሓረካት ኣብኣ ንገብራ ሕሩይ ኣርእየና። ልክዕ ከምቲ ዘርኣየና ከዓ ብስምዒት ንእስነት ስለ ዝነበረ ከዓ ናይ ምቑላብ ክእለትና ከዓ ላዕሊ እዩ ነይሩ። መዓስ እዩ ዝኸውን ዘሎ እዚ? 86 እዩ ነይሩ። እመኒና ኣብኡ ፅቡቕ ትልሂትን ገለመለን ወፂላ። ካልኣይታ ከዓ ምለማ ልምዓትኩም ትብል ደርፊ ኣሮን ተኪኤ ዜማ ኣውፂኡ፣ ካሕሳይ ከዓ ግጥሚ ኣውፂላ። እዚአን ዓበይቲ ብስነ ጥበብ ዝልለያ ኣብ ባህሊ ውድብ ናይ መንእሰያት ስለ ዝነበርና ፍሕፍሕ እዩ ዝብል ነይሩ ሰብ። ሳዕስዒት ኣውፅኡላ ተባሂሉ ሽዑ ሳዕስዒት ሳዕሳዕትን እዩ ምለማ ልምዓትኩም ትብል። ድሕረይ ኮይኖም ፃዕዳ ማልያ ተኸዲኖም ጅንስ እዚ ሕጂ ንገብሮ ዘለና ፀቢብ እግሩ ገይሮም ኣነ እውን ከምኦም ዓበይቲ ደርፍታት እየን ነይረን ኣብ ግዜአን፣ ብጣዕሚ ብቑዓት፣ ብትልሂት፣ ብዜማ፣ ብግጥሚ፣ ብደርፊ ብጣዕሚ ዓበይቲ ደርፍታት እየን ነይረን። ሰብ ተጋዳላይሲ ንዓኣ ምስ ደረፍና ከስሕቐካ፣ ህዝቢ ሳሕል ምርኢት ኣርኢናዮ ኣብ ዓራግ፣ ህዝቢ ኣኪብና። እስከ እንታይ ይብል? ሰፈራታት ነይሩ ዝተገብረ፣ ጥምየት ኣትዩ ነይሩስ ሰፈራ ተገይሩሉ፣ ካብ ባጀት ናይ ተጋዳላይ ተመቒሉ መሳሪፍ ይወሃቡ ነይሮም ህዝቢ ሽዑ። ሕጂ ነቶም ኣብኣ ዝነበሩ፣ ኣብታ ሰፈራ ዝነበሩ ኣኪብናሲ ምስ ረኣናዮም፣ በዓል እመኒና ምስ ረኣዩ እንታይ ኢሎምና ትፈልጥ? እቲ መግለጺ ናይ ምዕባለ ኣብ ትግረ ከመይ ይገልጽዎ? እዚኣ ክሳብ ሎሚ እያ ዝፈትዋ እዛ ቃል እዚኣ። ያረይ ትግረ ሰኒ ዓርቀይ ዓርገት ኢሉካ። እንታይ ማለት? ስቴጅ ሽዑ እዩ ተሰሪሑ። ስፔሻል ስቴጅ ደሓር ብምሉአን ባህልታት ዝሰርሓሉ ዝነበራ መጋረጅኡን ገለ መሊኡን። ምስኡ ኸዓ እመኒና ኣብኡ ምስ ተደርፈት፣ ድሕሪኡ ምለማ ልምዓትኩም ምስ ሳዕስዒታ ምስ መፀት፣ ያረይ ትግረ ሰኒ ዓርቀይ ዓርገት ኢልካ። ማዕቢላ ማለት ስቴፕ ደይባ እኳ እያ። ዓርቀይ እንታይ እዩ? መደቀሲ እዩ። ዓርቀይ ዓርገት ኢልካ። ኣብ ላዕሊ ተሰቒላ። ኣብ ላዕሊ ተሰቒላ እያ እታ መግለፂታ። ግን ከም መግለፂ ክትሪኣ ከለኻ ብናይ ቋንቋ ናይ ትግረ ብጣዕሚ እታ ኦሪጂናል ቃል እያ። ያረይ ትግረ ሰኒ ዓርቀይ ዓርገት ኢሉ። እሳታ ናቶም ስለ ዝኾነት እምበር ኩሉ ካብ መሬት ተሲኡስ ኣብ ግቡእ ቦትኡ። ኣብ ግቡእ ቦትኡ እዩ ኣትዩ ዘሎ። ንኦም ግን ንመጀመርያ እመኒና ይርእዩ ኣለዉ፣ ምለማ ልምዓትኩም ይርእዩ ኣለዉ። ኣብ ስቴጅ ተሰቒልና እሞ ካብ ሳዕስዒቱ ትግረ ሰኒ ዓርቀይ ዓርገት ገብእ ኢልዋ። ነቲ ምዕባለ ንምግላፅ እያ። እስከ ንዘክረን ከም ደርፊ ክጆ። ከም ደርፊ ብእመኒና ዶ ክንጅምር? እመኒና ዋ እመኒና ስራይ ጸባ ዋ እመኒና እጀላ ክሕና ነብር ማግረት ሌትቲና። እቲ ናታ ኣዝማች ከምዚኣ እያ። እታ ቀጻሊታ ግን ቁሩብ ኣብ ግጥሚ ከይጋገ መብዛሕትኡ ሰብ ስለ ዝፈልጣ ደሓን ጽናሓልና። እወ፣ ረሲዓቶ ከይብሉን ረሲዐዮ ከዓ። ምን ለማ ልምዓትኩም ኣሮን ተኪኤ ዜማ፣ ግጥሚ ከዓ ካሕሳይ ገብረሂወት እዩ ገይርዋ። ምን ለማ ልምዓትኩም ወምድርኩም ብስብሰባ በሰማር ሸተትኩም ኣኪት ትወቅጠኩም እታ ዲባ ምግባ ሸነን ግቲ በሎ ላላ ውላድ ሰልሒ ፃዕዳ ከፈልየኩም ፈረጅኩም ወስኩም ወሰይፍኩም ውላድ በርካ ፃዕዳ ሰፍለልኮኩም ፈረጅኩም ሳይኩም ወበሮጅኩም። እንታይ እያ ትርጉማ? ናፊቐኩም ደቂ ዓደይ እንድያ ትብል። ምን ለማ ልምዓትኩም ካብታ ለምለም ሃገርኩም ተሰዲድኩም ኣበይ ኢኹም ትነብሩ? ደቂ ዓንሰባ ጻዕዳ፣ ደቂ በርካ ጻዕዳ፣ ደቂ ከለ ጻዕዳ፣ ደቂ ሓማሴን ጻዕዳ እያ ትብል። ሕጂ በቲ ዓድታት ኣልዒልካ ትደርፋ ስለ ዘለኻ እቲ ኣብ ደገ ዘሎ ህዝቢ ብጣዕሚ እያ ትስምዖ። ዓባይ ኣብ እዋና ብጣዕሚ ዓባይ ደርፊ እያ ምስ ሳዕስዒታ። ሕጂ እቲ ናታ ግጥሚ ብዛዕባ ናፍቖት እዩ። ህዝብና ነዲዱ ተሓሪዱ ተሰዲዱ፣ ደቂ በርካ ጻዕዳ ኣበይ ኣለኹም፣ ደቂ ዓንሰባ ጻዕዳ ኣበይ ኣለኹም፣ ደቂ ከለ ጻዕዳ ኣበይ ኣለኹም፣ ደቂ ሓማሴን ጻዕዳ ኣበይ ኣለኹም? ብታ ናይ ሽዑ ኣውራጃታት ስለ ንደርፍ ዝነበርና ብሙለን ኢኻ ትሰምያ ውላድ ባጻ ጻዕዳ እንዳበልካ ክትደርፍ። ሕጂ ናፍቖት እያ ትገልጽ ነይራ። ግን እቲ ናፍቖት ዝገርመካ እንዳደረፍካሉ እቲ ምስኡ ዝኸይድ ከዓ እቲ ምንቅስቓስ ኣብ ምዕቡል ሪትም ስለ ዝኾነ ኣብ ሪትም ኣትዩ እቲ ሳዕስዒት ተገይርሉ ጽቡቕ ውህደት ፈጢሩ ምስቲ ሳዕስዒት። ንመጀመርያ ምዕቡል ሳዕስዒት ዝገበርናለን ኣብዚአን ደርፊ እዚአን እየን። ማይክሮፎን ሒዝና ከምዚ ክንብል ከለና እኮ ኣብ ሱዳን እዚ ህዝቢ ሄይ ዝብል። ካብ ሜዳ ኤርትራ ሲ ፍቕርን ምዕቡል ምንቅስቓስን ሲ ቦትኡ ይነበረን። ቦትኡ ይነበረን። ወቲ መኸተ ዕብልሎ ስለ ዝነበረ፣ ነቲ ህላውነት ጥራይ ስለ ዝነበረ፣ ፍቕርን እዚ ዘመናዊ ምንቅስቓስን ግዜኡ ይነበረን። ናጽነት ቀርብ ኣሎ፣ እዋኑ እንዳመጸ መጺኡ ከኣ ከምቲ ዝበልናዮ በብመድረኹ ኩሉ ተበጺሑ። ካብ ብኸበሮን ኣብ መሬትን ዝነበረ፣ ኣነ ዝኩረዮ ዋላ ሕጂ እቲ ሽዑ ዝተመልአ የሴፍ እንዳ ዜና ዝመልኦ ናይ ሱዳን ተመሊሳ ድያ? እሳ ወላ ኢኹም ትብገሱ ዘለኹም? ላላ፣ ተመሊስና እምበር 86 ንሱ። ኖ፣ ኖ፣ እታ 88 ከይዳ ኣላ። 88 ሓዮት እያ። ሓዮት እያ ከይዳ ዘላ። ካብ ክልቲአን ዝተዋፅኣ? ካብ ክልቲአን ዝተዋፃእና ከዓ ሙሉእ ዓለም ክንኮልል ፕሮግራም ተሰሪዕልና። ሕጂ ደርፊ ኩሉ ፅቡቕ እንድዩ፣ ዋላ ናትካ ደርፍታት፣ ናተይ ደርፍታት ኩሉ ፅቡቕ እዩ። ግን ትመርፅ። መሪፆም ካብ ናይ ሓዮት ናይ ቀደም ባህሊ ውድብ ቅድሚ ሓዮትን ንዋርሳ ምዃነን እቲ ዝነበረ ትሕዝቶ ዘለዎ ኣኻኺብና፣ ምስ ናተይ ደርፊ ተወሳኺ ሕጂ ኣነ ንስዒድ ሑየ ሒዘያ ቦታ ናይ ዛህራ ዓሊ ማለት እዩ። ከምኡታት ተፈኖ ደርፎ ዝነበረ ጓል እንከረ ዝሓዘቶ፣ ፍሒረት ደርፎ ዝነበረ ወትኹል ዝሓዞ ከምኡታት ጌርና እታ ጉጅለ ህብቲምና እያ። እታ ሃብቲማ ብደርፊ፣ ብድራማ፣ ብሙዚቃ ሃብቲማ ምኻድ ይኸውን። ብጣዕሚ ጽቡቕ ኣድማዒ ምርኢት። ክትንገሩ ከለኹም፣ ዋ። እዚ ማእለያ ዘይብሉ ካብ ሓደ ናብ ሓደ ዘዘሓለፈ ሞያዊ ዓቕምን ክእለትን ዘለዎ ዝና ዘለዎ መሊኡ እዩ። ናይ ክልቲኡ ናይ ሓዮትን ዋርሳን። ካብዚ 20 ዲኹም ነይርኩም? 20 ነይርና። 20። 20 ስነ ጥበባውያን ንወፃኢ። ሕጂ እቲ ሓደ ጽቡቕ እንታይ ኣሎ? ተጋዳላይ ቀዳምነት ዝሰርዖ እቲ ኣብ ሜዳ ኮንካ ምግዳል ስለ ዝኾነ ብዙሕ፣ ምስዚ ናይ ሕጂ ስለ ዝሪኦ እኮ እዩ። ንሓደ ሰብ ነታ ቁፅሪ ካብዚኣ ኣይትሓልፍን እያ ስለ ዝበሉናስ፣ ኣይትኸውን እያ ተሪፍካ ኣለኻ እንተኢልካዮ መንደቕ ኣሃርም። እወ። ሽዑ ግን፣ ደሓን ኩስቶ ካብ ክልቴኹም ደሓን ሓደ ይኺድ እንተኢልካዮ ኣነ ክጸንሕ እዩ ዝብል። ምኽንያቱ እቲ ቀዳማይ ዕላማ ምግዳል እዩ። ቀዳመይቲ ምግዳል እያ። ኣብዚ ናይ ናትና ናይ ደገ ናይ ምኻድ ግን ቀሊል ከኣ ስለ ዘይኮነ፣ ኣውሮጳ፣ ኣሜሪካ፣ ዓዲ ዓረብ ኢኻ ክትከይድ፣ ብማእከላይ ሽማግለ እዩ ዝውሰነልና ነይሩ። መነመን ይኸዱ ከማን ኣብኡ እዩ ዝምረጽ። እቲ ቀዳማይ መገሻ ኣብኡ እዩ ተመሪጹ። ድሕሪኡ ዝመጸ 90፣ 91 ኖርማሊ ኦልሬዲ ተጸሪጉ ኣሎ እቲ መገዲ ማለት እዩ። ሕጂ ምስ ተነገርናሲ፣ ኣነ ሓንቲ ነገር ክነግረካ፣ 76 ኣብ ፋሕ ከለኹ ባህሊ ምስ ኣተና፣ ዓሊ ዓሲና ፕሮባ እንዳገበርና፣ ንእሽተይ ዕግርግር ተላዒላሲ፣ እንታይ ዓይነት ሰባት ኢኹም ንስኹም? እቲ ንሱ ዝሓሰቦ ሽዑ ግዜ፣ እስኹምሲ ተስፋ ኣለዎ ህዝባዊ ሓይልታት ኣባኹም። እንድሕር ማዕቢልኩም ንፉዓት ደረፍትን ሙዚቀኛታትን ፈሪኹም ወጻኢ ክትከዱ ተስፋ ኣሎ። ኣነ እዚኣ ዘረባ ናይ ዓሊ ዓሲና ኣይርስዓን እየ። ከምኡ ኢልና 76 ሕሰቦ። ዋይ፣ እንታይ እዩ ዝብል ዘሎ ወደይ እዚ? ወጻኢ እንታይ እዩ ሽዑ? እንታይ ማለት እዩ? እንታይ ማለት፣ እንታይ ይሓልም ኣሎ እዚ? እለናስ ምን ብላለንቲ? ምስ ካልኣይተይ ኣብ ንዓምር ነይራ ጥቓይ። እንተ ለናስ ምን ብላላ? ልብላላ። ግን ስብሓንላ፣ እታ ካብ ኣብኡ ዝወፀት ድሕሪ ክንደይ ንኸይድ ኣለና ወፃ ንዓሊ ዓሲና ዘኪረዮ። ኣብዚኣ ዘኪረዮ። ሽዑ ንሱ፣ ኣላ ይርሓሞ ሞይቱ እዩ ዘሎ መስለኒ። ሽዑ ሱዳን ነይሩ ሞይቱ ኣሎ። ንወፃ ምስ ተበገስና እዛ ዘረባ ሕሰቦ። ድሕሪ 13 ዓመት ከዲጃ ንወፃኢ ክትከዲ ኢኺ ምስ ተባሃልኩ ዝዘከርኳ ናይ ዓሊ ዓሲና ዘረባ እያ። ወይ ዓሊ ዓሲና እንተትህሉ ቅድሚ 13 ዓመት ከምዚ ኢልካና ነይርካ፣ ሽዑ ንዒቕናካ፣ ስሒቕናካ፣ እንታይ ይብል ኣሎ እዚ ሰብኣይ ኢልናካ። ሕጂ ግን ንኸዶ ኣለና እቲ ንስኻ ዝበልካዮ። ሽዓ ከምኣ ኢለ። ምኽንያቱ ካልእ ኣይትመፀልካን እያ። ናይ ዓሊ ዓሲና ዘረባ መፅያትለይ ኣብ ሓንጎለይ። ገሪሙኒ ኖ። ዋይ፣ ናይ ብሓቂ ዲና ክንከይድ ኢኻ ትብል። ግን እንታይ ከይስምዓካ? ኣነ ከም ከዲጃ ብርቱዕ ሓላፍነት ተሰሚዑኒ። ንዓይ ክመርፀኒ ከሎ ህዝባዊ ግንባር ከድምዓሉ፣ ከብቅዓሉ፣ ከርእየሉ፣ ከስምዓሉ፣ እዚ እዩ ምስሊ ተጋዳላይ ክብለሉ እዩ ዝሰደኒ ዘሎ። ደርፊ ምድራፍ ጥራይ ኣይኮነን። ነፀብራቕ ተጋዳላይ እውን ኣባይ እዩ ክንፀባረቕ። ስለዚ ብደርፊ ብሙዚቃ ጥራይ ዘይኮነ ንህዝበይ ክኸዶ ዘለኒ በታ ስነ ምግባር ስነ ስርዓት ናይ ተጋዳላይ እውን ከርእዮ ኣለኒ ዝብል ኣተሓሳስባ፣ ገጅፍ ኣተሓሳስባ ብሓንጎለይ ይመፀና፣ ሓላፍነት ከዓ ይስምዓኒ። ብምልኦም ብፆተይ ምሳይ ዝነበሩ ከዓ ከምዚኣ እያ ትስምዖም እምበር ካልእ ስምዒት ኣይትስምዖምን እያ። ከቢዳትና። ፕሮቫ እንዳገበርና፣ ንዝክሮ ሳዕስዒት እንዳገበርና፣ ሱዳን ምስ ነቐልና ኣብ በር ሱዳን ኢና ኣቲና። በር ሱዳን ምስ ኣተና እንደገና ፕሮቫ ቀፂልና፣ ዝጎደለና ነገር ዕንቁ ምንቂ ናይ ጓል ስሌማን ተመላልኣሉ፣ እሱታት መላሊእና። ካርቱም ከይድና ሽዑ። ኣብ ካርቱም ቤት ፅሕፈትና ተቐቢሎም፣ ከምዚ ከለዉ ክኣትዉ የብሎምን። ብጥሪኦም ከምታ ናይ ሜዳ ገለስ ግበሩ ተባሃሂሎም። ሕጂ ተን ደቂ ኣንስትዮ ኣብቲ ቤት ፅሕፈትና ዝነበራ ውሰድኦም፣ ንሹቕ ውሰዱ፣ ይኺዱ እሞ ኣወዳት፣ ነቶም ኣወዳት ውሰዱ፣ ተን ኣዋልድ ከዓ ውሰድአን ክዳን ይምረፃ። ሕጂ ኣብኣ ጌጋ ዝተገብረት ክሳብ ሎሚ ኣነ ዋላ ስረ እውን ክንገብር ንኽእል ነርና። እንታይ ኮይኖም እዮም ክዳን ኣብ ክዳን እትዮም ንብለካ ኣይንፈልጦ። ጎና ምስ መካድንቱ ጭንቕ ኢልና ብለካ። ሓራይ ንሱ ተቐቢልና ክንመርፅ ከለና ኸ ነገር ገድሊ ኩላ ቀጠልያ። በቃ ካብ ክሻፋ ነፃ እውን። ካብ ክሻፋ እታ ዓይንና ንሳ እያ። እዚ ነፀብራቕ ዘሎ ቀይሕ ብጫ ገለ ፍፁም ኣብዛ ዓይንና ኣይትቐርብን እያ። ነዚኣ ሳዕሪ ትመስል ክዳን መሪፅና ምስ መፃና እቶም ቤት ፅሕፈትና ብሰሓቅ ክሞቱ። እንታይ ዳ እዚ? መዓስ ሜዳ ኣለኽን? ካብኡ ንኽትወፃ እኳ ኢና። ዋ፣ በጃኻ ኢላ ካቲ ካልእ ክዳን ትፀሊእና እዩ። ሕጂ፣ ኣጋጣሚ ኣነ ራንግረር ስረ ነይራትኒ፣ ጸላም ከሚቻ መሪፀ ምስ ኣመካድንታ ትኸይድ። ድሓር ምስ መፀና ናተይ ኣይረኣይዋን ነይሮም። ካልኦት ብምልኣን ታሽሙ እየን መሪፀን። ክዳን ጎና ገለመለ ፅቡቅ እዩ፣ እቲ ስፍየቱ ፅቡቅ እዩ። ንሕና ግን እንታይ ንመስል ሓሻካ? ካብቲ በረኻ እታ ገፅና ፅምእቲ። እቲ ጨጉሪ ክንምሸጥ ምስ ኣተና ከዓ ፅልእ ኣቢልናዮ። ገፅናሲ ምስቲ ዕብራን፣ ምስታ ዘይተላሕሰት ዕሉ መሲልና ኩላትና እተን ደቂ ኣንስትዮ። ጸሊእናዮ። ሽዑ እንታይ ኢና ንግበር፣ እንታይ ንግበር ኢልና ካብቲ እንዳ መሻጢት መፂና እንደገና ማይ ኣጠልቅዮ። ደሓን ኮይኑ ምስ ልምሽ ኢሉስ ውርድ ውርድ ኢሉ ንሽዑ ተኸዲና ተበገስ ትኸውን ንግሆ ፍራንስ ኤርዌይስ ናይ ፈረንሳ እያ ነይራ። ንነቅል ብፆትና ከዓ እቶም ኣለዉ ዝበሃሉ ሽዑ ምሳና ነቒሎም። እዋ፣ ኣይፀናሕናን ንብለካ። ኩላ እዛ ሰብ እዛ ጨጉራ ኣብ ምንታይ እያ ትኸድ? ፓሪስ ምስ ኣተና ኣብቲ ኤርፖርት ኩላ ገፃ ምስ ረአየት ነዛ ገፅና ፀሊእና እያ። ኣብቲ ሽቓቓት ኣቲና ነጠልቅዮ ነቲ ፀጉርና ኣብ ጀብጀብ ክንቅይሮ ገለመለ። ምስቲ ክዳን ከዓ ዘይከይድ ኮይኑወን ገሊአን ብፍላይ ግትር ምስ በለት እቲ ታሽሙ ማይ ምስ ጠልቀየት ፀጉርና ኣብቲ ዝነበሮ ክንዲ ዳሕራይ ኣጣዒስና ኣብ ቦታ ጀብጀብ ናይ ሰውራና ተንኸይድ ፅብቕቲ እያ ነይራ። ባዕሎም ትመሸጣ ይመሸጣ ኢሎም ኣብ ገለ ገሃነብ እሳት እትዮም። ምስ ገፅና ዘይኸይድ ክዳን ምስ ነብስና ዘይኸይድ። ሕጂ እቲ ናይ መጀመርያ ምኻድና ዘምፅኦ እንዲኖ ርእይቶ ከዓ ኣይሰምዑኻን እዮም። ካብ በረኻ ኢኻ መፂኻ። እዚኣስ ኣይተፀብቐለይ እንተበልክ፣ ኖ፣ ኖ፣ ፅቡቕቲ ኣላ ገለ በይ። በቲ ኣብኡ ዘሎ ዓይኒ እየን ዝርእያና እሰን ገባር እየን። ንሕና ግን በታ ናይ ሜዳ እንደና እንዳ መቸም ቀጨውጨው እንዳበለትና ሚላኖ ንኣቱ። ዓጥልያን ኣቲና ፍፁም እዘን ክዳን እንተዘየልጊስኩምልና ሓቀን ሓቀን ተባሂሉ ሽዑ ነቲ ክዳን ክነልግስ ሹቕ ከድና መሪፅና መፂና ስረን መካድንታን ስረን መካድንታን ዋ ካብዚኣሲ ኣብ ጅርባ ዝመስል ሕብሩ ኣብኡ ኣቲናስ ምስቲ ሕብርናን ገለ መለን ጋንድያ መሲልና ብሰሓቅ ክንመወት ነንሕድሕድና። ኣብ ሚላኖ ፅቡቅ ክዳን ገዚእና ቦሎኛ ኣምሪሕና ሽዑ። መጀመርያ ምርኢት ወይለ ቦሎኛ ቦሎኛ። ኣብ ቦሎኛ ኣቲና ፅቡቅ ህዝቢ ተፀሊሉ ሽዑ። ዋይ እታ ስምዒት እቲኣ ኣነ ክሳብ ሎሚ ከምዚ ናፅነት ኣብ ናፅነት ዘለኹ ከማን ኣይስምዓኒ። እታ ስምዒት ናይቲ ህዝብና ዝነበረት ኣብቲ እዋን እቲ እንዳበኸየ እንዳሰዓመና በዝን በዝን ብምዕጉርትና ዝጥልቂ ብናቶም ንብዓት ኣዴታት ኣቦታት ኩሎም መንእሰያትና እንዳበኸዮም ተቐቢሎምና። ይብህጉ ምሳና ክዕልሉ ፌራ ትበሃል ሆቴል እዮም እትዮም ናብታ ፌራ እዮም ዝመፁና። ኮፍ ኢልና ምልእቲ መዓልቲ ምስኦም ክንዕልል ምስ ሰብ ኣነ ሽዑ መንጎ ሓሚመ ዓሶ ሓሚመ ስለ ዝነበርኩ ኣብ ሱዳን ኣብኡ ኣብቲ ናይ መጀመርያ ምርኢትና ዲሃይድሬት ኣትየ ወዲቐ። ረሃፅ ብዙሕ ምስ ፈሰሰኒ ሃሩር እዩ ነይሩ፣ መቃፅሎ እዩ ነይሩ እቲ ዓዲ። ኩሉ ሰብ ይርህፅ፣ ግን ኣነ ምስቲ ድኻመይ ርሂፀ ኣብኣ ከለኹ ወላእላ ኢለ ንሆስፒታል ተሰኪሞም ንኸይዶም። እዚኣ ኩላ ናይ ቦሎኛ ሸሞንተ መዓልቲ ዳርጋ ንመጀመርያ መዓልቲ ምስ ተሳተፍኩ ኣይረኣኽዋን ኣነ ኣብ ሕክምና ኢለ። ውይ እዚ ኩሉ ህዝብና ሆስፒታል እዩ በፂሕኒ። ሓሚማ ተባሂሉ ደይበፅሓኒ። ዋ እንታይ ተንጠላይን እንታይ ብለ ንግስቲ ድያ ናይ ዓድኹም ንግስቲ ኢኺ እየን ዝብላኒ። ሕጂ ኣነ እቲ ቋንቋ ይሰምዖን እየ ነይረ። ናና ቤትኤል ትበሃል ኣድያም ሰሎሞን ኣለይትና እየን ነይራ። ዋይ ዝብልኹ ዘለዉ እዞም ጠላይን ትሰምዕዮም ኣለኽ እንታይ ይብሉኒ ኣለዉ? ንግስቲ ድያ እንታይ እዚ ኩሉ ህዝቢ ዝበፅሓ? ልዕሊ ንግስቲ እያ ኢላቶ። ከተረድአን ኣይትኽእልን እያ፣ ከምዚ ከምዚ ክትብለን ኣይትኽእልን እያ። ልዕሊ ንግስቲ እያ። ተጋዳላይ። ኣነ ከማን ኣይዝክሮን እየ እምበር እንታይ ኣጋጢሙና መሲልካ? ንሕና ፓስፖርት ናይ ሶማሊ ኢና ንጥቀም ነርና ሽዑ ውድብና። ዝኾነ ዲፕሎማት ንደገ ክኸይድ ከሎ ፓስፖርት ናይ ሶማል፣ ሶማል ብጣዕሚ እያ ሓጊዛትና ኣብቲ እዋን እቲ። ሕጂ እተን ፓስፖርት ናትና ክመፃ ከለዋ ካብ ሶማል ንስዑዲ እየን ዝኣትዋ፣ ካብ ስዑዲ ንሱዳን እየን ዝመፃ። ካብዘን 20 ፓስፖርት ትሽዓተ ፓስፖርት ስዑድያ ተትርፈን፣ 11 ፓስፖርት ግን ይኣትዋ ንሱዳን። ካብኣን ሕጂ ምናልባሽ ጌጋ ክልኣለይ እምበር ምናልባሽ ናይ ዘሚልን ናይ ብርሃን ኣዶናይ ካብኣን ከይኮና። እወ፣ ከምኡ ከምኡ። ከምኡታት ነይሩና ሽግር። ኣማዊቶም መቸም ብገለ ገይሮም እተን ትሽዓተ ፓስፖርት ብገለ ገይሮም ንፉዓት እዮም ነይሮም ብፆትና። መሊኦመን። ግን ምስቲ ዝጠልበና ዘሎ ሰልፊ ናይ ጥልያን ድዩ ገለ ተረዳዲኦም ከምዚ ኣሎ። ከይተረዳድኡ ይሰዱና እዮም። ኣብ ሪስክ ክንኣቱ ኢና። ተረዳዲኦም ኢና ወይ ንሕና ክትፈልጥ ትሽዓተ ፓስፖርት ፎርጅት ምዃነን ከይፈለጥና ዓዲ እንግሊዝ ኣሜሪካ ኮሊልና ኣውሮጳ ኮሊልና ወዲእና ዓዲ እንግሊዝ ምስ ኣተና እተን ትሽዓተ ፓስፖርት እታ ሰበይቲ ፈሊጣተን። ንስኹም ፎርጅት ፓስፖርት ሒዝኩም መፂኹም ሓቂ ትዛረቡ ወታደራት ኢኹም ኢላትና። ሽዑ ኣይኮናን ከሸሽ 10 ሰዓት ከይድና ኣብቲ ኤርፖርት። ወታደራት ኢኹም እመኑ። ኣይንኣምንን። ሕጂ ንሳ ስልጣና ደኣ ክተርኢ ደልያ እምበር ግሪን ፓርት ዝበሃል ናይ ዓዲ እንግሊዝ እዩ ጠሊብና ነይሩ፣ ተሰማዒ እዩ ከዓ። ሕጂ ቤት ፅሕፈትና ላዕልን ታሕትን ንብሎ ናብቲ ግሪን ፓርት ደው ኢሉ ከምዚ ገይሮም ኣለዉ ኣብ ኤርፖርት ተታሒዞም። ፅልልኩም ቴሌፎን ደው ኢሎም ሕጂ ሕጂ ፈንው እዮም። እንታይ በሊዖም እንታይ ሰትዮም ኣብዮምኒ ኣብና ኸ እንታይ ገይሮም እሱራት ናይ ዝተፈላለየ ሃገራት ኣምፂኦም ሲ ምስኦም ኣብቲ ካፌቴርያ ክወስዱና ደልዮም ኣይንደልን። ትምክሕቲ ኸ ኣለካ። ክላሽን ምስ ዕጥቃ ገዲፍና ኢና መፂና። ገዲፍና መፂና። እወ። ምስ ጁጅ ማጁጅ ክሰርዑን ኣይንኸይድን። ከሸሽ ኣይንበልዕን። ክትጠምዩ ኢኹም ከምዚ ኣድማ ንገብር ዘለና መሲልዋ ሽዑ። ኣድማ ትገብሩ ኣለኹም ጌጋ እዩ። በጃኹም ትልምናና። ኖ። ክንፅበ ኢና ክሳብ መልሲ ዝመፀና። መልሲ መፂና። ሓደ ካባና ሽዑ ተጋግዩስ እወ ተጋደልቲ ኢና ኢልዎ። ብጻይኩም ተቐቢልዋ ኣሎ ተጋደልቲ ኢኹም ኢላትና። ኣይኮናን ትንፈር እምበር ጤል እያ ኢሉ። እዛ ሰበይቲ ኣብ መዋጥር ከላ ምሳና ተደዊልዋ ድሕሪ 10 ሰዓት ንግሆ ሰዓት 9 ዝኣተና ክሳብ ሰዓት 3 ናይ ምሸት ኣብኣ ኣለና። ሕጂ ፈንዎም ቀልጢፍኩም ቤት መግቢ ውሰድዎም ይበሃል። ሰንቢዳ እቲ ሰበይቲ መፂኣ ሶሪ ሶሪ ብጥሜትኩም ውዒልኩም ኣነ ስርሐይ እዩ ፀጥታየ ስርሐይ እዩ ስርሐይ ማንም ሰብ ኣይእውዶን እዩ ግን ኣይተሓበርኩን ፀኒሐ ብዛዕባኹም ሶሪ ትብለና። ንኸይድ ወሲዶምና ኣይ ኣይንደልን ናብቲ ቤት ፅሕፈትና ውሰዱና በጃኹም ኢለኩም ኢልና ሽዑ ቤት ፅሕፈትና ወሲዶምና ኣብኡ ተመሲሕና። ሕጂ እቲ ትረት ናይ ተጋዳላይ ተዋሃበካ ዕላማ ደይ ምፍራስ ሓያል እዩ ተጋዳላይ ክነግረካ። ነቲ ኣባልና ክንውሕጦ ዶ ክንውሕጦ ደሊና ሽዑ ኣሁን መዋጢራትኒ በቃ ፈሊጠካ ኣለኹ ፈሊጠካ ኣለኹ ከይትሓስብ ኢላ። ናታ ክኸውን ጎይታ ሓሪኒ ስቤት ዓቕሙ ክብል ዝዓቕኒ ኧረ ብደሚኡ ዋሕስ ፍቕርና ሰብ ዓቕሚ ይብሉን ክፈላልየና። ክንደይ ወርሒ ወሲዱ ፍሉይ ትብልዮ ኸ እንታይ ተዘክሮታት ነይሩ እስከ? ወላሂ ፍሉይ ዝብሎ ኣብቶመይ ስምዒት ናይቲ ህዝብና ኣነ እንደ ከይበኸኹ ዝኸድኩላ ከተማ ኣይፈልጥን እየ። ቀጻሊ እየ ምስ ህዝበይ ዝበኪ። ኩላትና ከዓ ከምኡ ኢና። ካብ ናቱ ትሒዝና ንበሎኛ ዝነበረ ስምዒት ከይነከየ ኣብ ሙሉእ ኣሜሪካ ኣብ ሙሉእ ኤውሮጳ ብሓደ ስምዒት ብሓደ ቅኒት ምስቲ ህዝብና ኣነ ይዝከረኒ ሽዑ ብጾት ተጋደልቲ ተጋድሎ ሓርነት ኤርትራ ክሳብ ሽዑ ቤት ጽሕፈትና ዘይረግጽዋ ነይሮም። ዝገርመካ ንሕና ከዓ መዛሙርና ናይ ጀብሃ መዝሙር ነይራትና። መዝሙር ኣብ 1 መስከረም ትብል ኦ 1 መስከረም ታሪኻዊት ዕለት ትብል ኣጋጣሚ ኣብኡ ከለና 1 መስከረም ትመጽእ ንዓ ንዝምራ። ኣይተጸበዩናን ብጾት ተጋደልቲ ተጋድሎ ሓርነት ኣይተጸበዩናን ከምኡ ክንብል ሰንቢዶም። እዚኦም እቶም ነጸብራቕ ተጋዳላይ ህዝባዊ ግንባር ናይ ብሓቂ እዚኦም እዮም። ቁሩብ ምስቲ ናይ ቤት ጽሕፈትና ዝነበረ ምጉንፋጥ ገለመለ ነይሩ። ሽዑ ተፈዲሶም እስከ ደቃቕጭ መጺእዎም ነይሩ። ንሕና ምስ መጸና ግን ትኽ ኢሎም ምስ ህዝቦም ተጸንቢሮም። እዚኣ ካብተን ሓንቲ ትሕጉሰኒ ዝነበረት ኣብ ኣካይዳ ናይ ባህልና እቲ ናይ ዕላማ ናይቲ ኣብ ሜዳ ዘሎ ነጸብራቕ ምንጽብራቕና ፍልልይ የብሉን። ህዝቢ ኤርትራ ሜዳ ክልተ ገድሊ ነይሩ። ኣብ ሓደ ገድሊ ተጠርኒፉ፣ ኣብ ሓደ ኣተሓሳስባ ተጠርኒፉ፣ ኩሉ ኸዓ ህዝባዊ ግንባር ማለት ናይ ህዝቢ ኤርትራ ገድሊ እዩ። ንኹሉ ዝምልከት ሌላን ጉሌላን ዘይብሉ ቤት ጽሕፈት ህዝባዊ ግንባር ማለት እኮ ናይ ህዝባዊ ግንባር ኣይኮነን። ኣብቲ ማለት ሙሉእ ህዝቢ ኤርትራ ናይቲ ህዝቢ ግንባር እዩ። ናይ ብምልኦም ተጋደልቲ ተጋድሎ ሓርነት እውን ክኣትዉ መሰል ከም ዘለዎም ዝኾነ ልኡኻት ልኡኽ እቲ ነጸብራቕ ናይ ተጋዳላይ ሽዑ ኣባና ርእዮሞ ተሓጒሶም ከዓ ደይርስዓኒ እዛ መዝሙር ኣይነይቲ ከተማ እያ። ኣብ ሓንቲ ከተማ 1 መስከረም ኢልና ምስ ዘመርና ሰንቢዶም ኣትዮም ነይሮም ብዙሓት ተጋደልቲ ናይ ተጋድሎ ሓርነት ሰንቢዶም። ሲያትል ሕጂ ብብዝሒ ተጋድሎ ሓርነት ነይሮም። ንሲያትል ደዊሎም በጃኹም ባዕልኹም ከይድኩም ኣብቲ ቤት ጽሕፈት ህዝባዊ ግንባር እዚኦም መጺኦም ዘለዉ ገድልና እዮም። ህዝባዊ ግንባር ኣይብሉ፣ ተጋድሎ ሓርነት ኣይብሉ፣ ገድሊ ኤርትራ እዮም። ህዝባዊ ግንባር ማለት ገድሊ ኤርትራ ማለት ፈቲና ጸሊእና ኣብዚ እዋን እዚ ሕጂ ኣምጻኢ ናጽነት ተስፋ ናጽነት ዘርእየና ዘሎ ውድብ ከዓ ስለ ዝኾነ ኩላትኩም ኣብ ሲያትል ዘለኹም ነዞም ጉጅለ ተቐበሉልና ብሽምና። ምኽንያቱ ከምዚ ክብሉ ርኢናዮም፣ ከምዚ ክዛረቡ ሰሚዕናዮም። መልእኽቲ ቅድሜና ሓሊፉ ጸኒሕና ንሲያትል። ካብቲ ኣባልና ዝገርመካ ዝበዝሐ ኣባል ተጋድሎ ሓርነት ኤርትራ ብምልኦም መጺኦም ብዓጀባ እዮም ተቐቢሎምና። ሓደ ንጥምረት ህዝቢ ኤርትራ ህዝባዊ ግንባር ዝሰርሓሉ ከም ዝነበረ፣ ነጸብራቕ ተጋዳላይ ናይ ሜዳ ኸኣ ንሕና ምዃንና፣ ምስሊ ተጋዳላይ እዚ ደርፊ ጥራይ ሙዚቃ ጥራይ ኣይኮነን። ምስሊ ተጋዳላይ ኣብ ልዕሊ ህዝቡ፣ ኣብ ልዕሊ ተጋደልቱ፣ ኣብ ልዕሊ ተጋድሎ ሓርነት ዘለዎ ኣረኣእያ ኣባና ርእይዎ። ጽቡቕ ተቐቢሎምና፣ ኣዛዊሮምና፣ የዕጂቦምና ክሳብ ንኸይድ። ዋላ እቶም ኣባላት ቤት ጽሕፈት ናትና ተሓጒሶም ሽዑ ኣብ ሲያትል ዝነበሩ ብጣዕሚ እዮም ተሓጒሶም። ሕጂ እዚኣ ብፍሉይ ብጣዕሚ እያ ትስምዓኒ። እዛ ተዘክሮ እዚኣ ብጣዕሚ እያ ትስምዓኒ። ካብኡ ንንየው ጀብሃን ህዝባዊ ግንባር ዝበሃል ኣይነበረን ኣብ ህዝብና። ዳርጋ ኩሉ ኣብ መስመር ናይ ታሽመት እዩ። እቲ ብዓንደ ርእሱ ኸኣ ጽልዋ ናይ ናጽነት ጫና ጨኑ ስለ ዝነበረ ተቐዳደም ተቐዳደም። እቲ ዘውፈረ ጀብሃን ሻዕብያን ዘበለ መስመርሲ መስመር መንገዱ ወዲኡስ ወዲኡስ ኣብ ጥምረት ኣስመራ በጺሑ። ተጋድሎ ሓርነት ኤርትራ እምበር ህዝባዊ ግንባር ሓርነት ኤርትራ እምበር እቲ ጉዕዞ ንናጽነት እዩ ነይሩ። ናጽነት እንድሕር መጺኡ እንታይ ኣለ ነበረ ኣድለየ? እቲ ባህጊ እሱ እዩ። ኣብቲ መዓት መስዋእቲ ተኸፊሉ፣ ኣብቲ መዓት መስዋእቲ ተኸፊሉ ድምር ኣቢልካ ኸኣ ክንድኡ ዋጋ እያ ሓቲታ ናጽነት። ስለዚ ከም ዝበልክዮ እቲ ስማት እቲ የለን። ሕጂ እወ ኣብቂዑ እዩ። ኤርትራ ኤርትራዊ ትበሃል። ሓደ ዝኾነሉ ኤርትራ፣ ብዛዕባ ኤርትራ ኮይኑ መዘሙር። ብዛዕባ ኤርትራ ክኸውን ኣለዎ። እታ ሰሜን ኢትዮጵያ ዝብልዋ ዝነበሩ ሽልዕድ ኣቢሉ ተጋዳላይ ኤርትራ ገይርዋ። ነዚ እዩ ኸኣ እቲ ድኻም ነይሩ። ኣሜሪካ እንዲኹም ገይርኩም? ኣሜሪካ ካብ ቦሎኛ ንኣሜሪካ ምስ ኣተና ዳርጋ ክልተ ወርሒ ገይርና ኣብ ኣሜሪካ ጥራይ። ምክንያቱ ሙሉእ ኣሜሪካ ኢና ዘይርና። ድሕሪ ክልተ ወርሒ ናይ ኣሜሪካ ዑደትና ንካናዳ ከይድና። ኣብ ካናዳ ክንደይ ጸኒሕና ይዝክሮን እየ። ክልተ ሰሙን ድዩ ገለ ውሑድ እዩ እቲ ንርእዮ ዘሎ ከተማታት ውሑድ እዩ። ኣሜሪካ ሰፊሕ። ድሕሪኡ ንኤውሮጳ ተመሊስና እንደገና ካልኣይ ግዜ። ንኤውሮጳ ክንምለስ ከለና ዓዲ እንግሊዝ ኣቲና ብቐጥታ። ኣዛ ጠላቓይትና ሰበይቲ። እዛ ሰበይቲ ከልበትበት ዘበለትኩም። ከልበትበት ዘበለትና። ካብኡ በቃ ዑደት፣ ደንበኛ ዑደት ጀሚርና። ሙሉእ ኤውሮጳ። ድሕሪ ቦሎኛ ሙሉእ ኤውሮጳ ኢና ዜርና። እዋ። ብጥቕሉሉ ኤውሮጳ ኣሜሪካ ክንደይ ወርሒ? ሓሙሽተ ወርሒ ጌርና። ብዙሕ እዩ። እቲ ናይ ብሓቂ ባኹም ቦታ ገድሊ ቀይርኩም ነይሩ። ናይ ብሓቂ ቦታ ገድሊ ቀይርና ኢና። ካብኡ ንሃገራት ኣዕራብ እዩ። ሃገራት ኣዕራብ ኣቲና ብኩዌት ጀሚርና። ካልኣይቲ ኸኣ በዓል ኢማራት፣ ኣቡዳቢ፣ ዱባይ ኣርኢና። ናይ መጠረሽታ ጥቕልል ኣቢልና ሱዳን ኣቲና። ካብ ዓራግ ዕጥቅን ክላሽንን ኣጸጊዕኻ ኸይድካ ንኹሉ በጺሕኻ፣ ብዘይካ እቲ ሽዑ ሒዞሞ ዝመጹ ድስቲ ኩስኩስቲ ንብጾትናን ኣብ ከባቢና ዘለዋ ኣሃዱታትን መጠጠቒ ዓደስ ክጠቅም ይኽእል እዩ። ፋስ ከኣ መፈለጺ ዕንጨቲ። እዚ ዕጥቂ እዚ እዩ ሒዞም ንሜዳ፣ ሜዳ ኣቲኻ ናብ ዕጥቅኻ ክትምለስ ክሳብ ክንደይ እዩ ክምህ ዘይብል ጽንዓት ተፈጢሩ፣ ክሳብ ክንደይ እዩ ነቕ ዘይብል መትከል ተተኺሉ። እዚ እቲ ዛንታ። ሱዳን ቀደም ወጻያ ነይራ ካብ ሜዳ ክትከይድ ከላ፣ ሕጂ ግን ብበዓል ኣሜሪካ በቲ ካልእ ዓለም ጌርኩም ኢኹም መጺኹም። ዳርጋ ናብ ሜዳ ኢና ኣቲና። ሜዳ እዮም ኣትዮም። ሜዳ። ዓራግ ከመይ ጸንሐ? ቅድሚ ዓራግ ምኻድና ካብ ወጻኢ ንሱዳን ምስ ተመለስና፣ መጥቃዕቲ ናይ 90 ናይ ባጽዕ ጀሚሩ። ኣይትእትውዎም ተባሂልና መሊስና። ኣብ ካልኣይ ሓዘን ኣቲና። ናፊቕና ኣለና ክንኣቱ ንሜዳ። ይጽንሑ ተባሂሉ መምርሒ መጺኡስ ክትጸንሑ እዮም። እንታይ ኢና ክንገብር? ፍጹም። የዕገርግሩ ኣለዉ። ሜዳ ክንኣቱ ኣለና ቅድም ይብሉ ኣለዉ ተባሂሉ ናብ መርሕነት ይኸይድ እቲ ዘረባ። ሓንሳብ ጽንሑ በልዎም ተባሂልና በቃ ጭንቀት ጌርና። ውግእ ኸኣ ተጀሚሩ ኣሎ። ሬድዮ ድምፂ ሓፋሽ ኩላትና ሬድዮ ኣለና። ስፔሻል ሬድዮ። ኣብቲ ተራሰ ደይብና ከምዚ ሎሚ ዝከረኒ ሬድዮ ተተሒዝና በዚ ኣትዮም ከምዚ በፂሖም ኣብ ከም ልብና ትኩስ ክትብል ደልያ በቃ። ቧእ። መጠረሽታ እቲ ውግእ ቁሩብ ስለ ዝነውሐ ናይ ባጽዕ የእቲኹም ኣኸለዉ ይመለሱ፣ ሓንቲ ለይቲ ሓዲሮም ኣብ ሜዳ ተባሂልና። ማዕረ ክንደይ ናይ ቀበጥበጥ ነይሩ መስለካ ኣሎ። ኣቲና ሓንቲ ለይቲ ሓዲርና ኣብ ዓራግ ግልብጥ ኢልና ንካርቱም ተመሊስና። ምኽንያቱ ባጽዕ ትተሓዝ ስለ ዘላ እሶም ኣብኣ ክጸንሑ ኣለዎም፣ ምርኢታት ክቕጽሉ እዮም ተባሂልና። እወ፣ ሓንቲ ለይቲ ዓራግ ሓዲርናስ ንጽባሒታ ኢና ተመሊስና። ሕሰቦ እቲ መንገዲ። ንጀንደ ፖሊስ ዝሓዝዎ፣ ፖሊስ ሒዞሞ ኢሉ መን እዩ ወዲ ሻውል ድዩ ዘዕልለኒ ነይሩ? ምሽ ዕንድኩም ፖር ሱዳን? ኣይዋ። ዕንድና ማሳዋ። ዕንዳና ማሳዋ ኢልዎም ሽዑ። ተሓረረት። ነፃ ወፂኣ። ተሓጒስና ኢና ማለቱ እንድዩ። ሓቁ፣ እቲ ሱዳናዊ ግን ተረዲእዎ። ተሓጒስና ኢና ገለ ምስ በሎ፣ ማዕለሽ፣ ማዕለሽ ኢሉ ኣፋንይዎ። ሕጂ ንሕና ሽዑ ናይ ባጽዕ ታሕጓስ ኣሎ፣ እቲ ህዝቢ ተጸሊሉ፣ ንሕና ተጸሊልና፣ ትዛረቦ ኣይትፈልጥ፣ ባጽዕ ትብል፣ ባጽዕ ስየ ትብል፣ ሽዑ የውጽእዋ ወዲ ትኹል ኣብ ካርቱም ከለና ሓዳሽ ኣብ ምርኢት ኣቕሪብናያ ሽዑ ሓዳሽ ደርፊ። ሕጂ ኣርኢና ኣብ መንሽሙ ኣብ ካርቱም ክንምለስ ዝሓሰብና ኖ ከድና። ገዳርፍ ኣርኢና፣ ከሰላ ኣርኢና። ኣብቲ መዓስከራት ኣይሰደዱናን፣ እዚ ናይ ላጅኢን ዝነበሮ። እተን ከተማታት ግን በጺሕና፣ በር ሱዳን ገለ መለ፣ ካብኡ ንሜዳ ተመሊስና። ኣንቲ እቲ ግዜ ሓንቲ ለይቲ ደኣ ኣሃዱ ኸ ጸኒሓትኩም ዶ? ጸኒሖምና ባህሊ። ዋ፣ እንታይ ኢና ጌርና? ሕጂ ኸኣ ክንምለስ። ሕሰቦ፣ ምልእቲ ለይቲ ክንጓዓዝ ሓዲርና፣ ኣቲና ሜዳ፣ ሓንቲ ለይቲ ሓዲርና፣ ንጽባሒታ ምልእቲ ለይቲ ክንጓዓዝ ንበር ሱዳን ኣቲና፣ ካብ በር ሱዳን ንካርቱም። ኣብኡ ጽንሑ ተባሂልና። ሕጂ እቲ ቀበጥበጥ እሞ ረኣዮ፣ ካበይ ኢና መጺእና ዘለና? ካብ ኤውሮጳን ኣሜሪካን ተመሊስና ስለ ዘለና፣ እቲ ውድብ ንባዕሉ ኣብ ልዕሌና ኣሕዲርዎ ዘሎ እምነትን ፍቕርን መግለጺ የብሉን። ኣብዚ ኩሉ በጺሖም፣ ካብታ ሰማያተ ሰማይ ትመስል ዓዲ ርእዩ፣ ኣብታ ገሃነብ እሳት ክምለስ ከሎ፣ ንተጋዳላይ ዝስምዖ ስምዒት እሞ ረኣዮ። እዚ ስምዒት እዚ እዩ። ጀጋኑ እዮም እዚኦም። እዚ ኩሉ ኣሜሪካን ኤውሮጳን ዓዲ ዓረብ በጺሖም ናብዚኣ ቦታ እዚኣ ክምለሱ ከለዉ ብጣዕሚ ተጋዳላይ ብምሉእ እዩ ተሓጒሱ ክነግረካ። ብምሉኦም ተመሊሶም፣ ብምሉኦም ተመሊሶም። ይገርሞ፣ ይገርሞ እዩ። ሕጂ እቲ ጽንዓት ኣሎ፣ እቲ ፍቕሪ፣ እቲ ዕላማ፣ መትከል። ዘረባ ኣብ ተጋዳላይ ህዝባዊ ግንባር ወሰን የብላን። ተጋዳላይ ህዝባዊ ግንባር ዋላ ሕጂ፣ ዋላ ሕጂ ይኹሪ ደኣ እምበር ንህዝባዊ ግንባር ኣይጠልሞን እዩ። ከምዚ ኣቦኻን ኣዴኻን ተባኢስካ ምስ ኣቦኻን ኣዴኻን ትንጸል ኣይትርሕቕን ኢኻ። ልክዕ ከምኡ እዩ። ተጋዳላይ ህዝባዊ ግንባር ምስ ህዝባዊ ግንባር እቲ ዝለዓለ መትከል፣ እቲ ዝለዓለ ኣተሓሳስባ እዩ ዘለዎ። ስለዚ መትከል ሓያል። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። እሞ ምስ ስነ ጥበባዊ ኢሳያስ ጸጋይ ደኣ መዓስ እዩ ቁም ነገር ተበጺሑ? እንታይ እዩ ኸ ከምኡ ኣብጺሑኩም? ከመይ ከመይ ኢልኩም ጀመርኩሞ? ኣብ ሜዳ ዋላ ይሕጸር እቲ እዋን፣ ከምቲ ዓንተወይ ዝበልናዮ ሓንቲ ሰዓት ሓንቲ መዓልቲ እያ። ናይ ብሓቂ። ዋ፣ ስለዚ ኣዝዩ ነዊሕ። እዚ ስለ ዝኾነ ይገጅፍ ቁም ነገር ተገይርሉ። እስከ በዚ ጌርና ንዘክሮ፣ ምኽንያቱ ኢሳያስ ጸጋይ ንዓና ንኤርትራውያን ጥራይ ኣይኮነን ስነ ጥበባዊ፣ ንዓና ጥራይ ኣይኮነን ጥበብ ሒዝልና ጠፊኡ፣ ንኹሉ ከባቢና እዩ። ኢሳያስ ጸጋይ እቲ ዳሕራይ ዝመጸ ሞያዊ ክእለት ኣብ ሜዳ ይነዋንዎ ከም ዝነበረ፣ እቲ ካብ በዓል እታ መሬተይ ኣትሒዝካ፣ ደሓር በዓል ለሚን ለሚነይ፣ ድራማዊ ደርፊ ከምጽእ እንከሎስ፣ ኣላብሳ ከይተረፈ፣ እቲ ቋንቋ ከይተረፈ፣ እቲ ካስት ከይተረፈስ ሽዑ ክኣሊ ምስ ጀመረ እዩ። ኣብ ውሽጡ ሓደ ነገር ከም ዘለዎ ከነንብቦ ነይርና፣ ሽዑ ዓቕምና ኣይነበረን። እምበር ምጽእ ምስ በልና ፊልም ዝበሃል ኣሰጋጊርና፣ ኢሳያስ ጸጋይ። ስለዚ ከድጃ ኣድም ከኣኒ ዕድለኛ ኮንኪ፣ ናይ ቀረባ ብጻይኪ፣ ናይ ቀረባ መጋድልትኺ መዋዕልትኺ ኮይኑስ ኣማሲኡ እውን እቲ ፍጡራት ደቂ ሰባት ጓል ኣንስተይትን ወዲ ተባዕታይን ዝበጽሕዎ ፍቕሪ እውን በጺሕኹም እሞ መዓስ እዩ እቲ ምርኣይ ከመይ? ናተይን ናይ ኢሳያስ 87 እዩ። 87 ለሚን ለሚነይ እንዳሰርሐ ከሎ በዓል ገያድ ገለመለ ዝወፃሉ ዝነበረ ግዜ እዩ። በቲ ኣርቲ ኢና ንራኸብ። ይሕግዝ። ሕጂ ምስ ካሕሳይ ይዛረብ፣ ምስ በዓል ወዲ ትኹል ይዛረብ፣ ከምዚ ንግበር፣ እዚ ንግበር፣ እዚ ንግበር እዩ ዝብል። ሌላ ናብኡ ይጅምር። ከም ሰባት ከዓ ንፋቶ ኢና ነርና ክልቴና። ኣብ ፍቕሪ ንበፅሕ ኣይመስለና ነይሩ እምበር መስሓቕ እዩ ኢሳያስ ጸጋይ። ሃህ ክብል እየ ዝውዕል ኣነ፣ ንሱ ዘስሕቆ፣ ንሱ ዝዛረቦ ዋዛታት። እቲ ፍቕሪ ከምኡ ኢሉ ጀሚሩ። 87 ግቡእ ዝምድና ንጀምር። ዝምድና እዩ ዝበሃል ኣብ ሜዳ። ግቡእ ዝምድና ይምእኸል። 88 እዚ ናደው እዝ ክድምሰስ ከሎ፣ ቅድሚ ምድምሳሱ፣ እዚኣ ለሚን ለሚነይ ከውፅኣ ከሎ ኣነ ምስኡ ኣለኹ። ኦልሬዲ ተዛሚድና ኣለና ምስ ኢሳያስ። እሳ ክሰርሓ ከሎ። ሕጂ እቲ ኣብኡ ዘጥፍኦ ዝነበረ ሃልኪ ሓደ ካብቲ ፍቕርና እዩ። ክሰርሕ ምልእቲ ለይቲ ጋዝ ተወሊዓ እያ ትሓድር። ኣነ ይድቅስን እየ ምስኡ። ሕጂ ርኢኺ እዚኣ ከምዚኣ ኣላ፣ እዛ ግጥሚ ከዓ ከምዚኣ፣ እዛ ከይሓበረኒ ኣይሰርሕን እዩ። ኣነ ከዓ እቲ ስርሑ ስለ ዝፈትዎ ምልእቲ ለይቲ ከምዚኣ እየ ዝብል ዝሓድር ምስኡ። ንግሆ ኢና ንድቅስ። ወላሂ ይብለካ ኣለኹ፣ ሰሙን ሙሉእ ኣይደቀስናን ለሚን ለሚነይ ክሰርሕ ከሎ። ኣነ ክድቅስ ዋላ ተደለኹ እያ ተሲእኒ፣ ና ና ና ሓንሳብ ፅንሒ እሞ እዚኣ እሞ ስምዕያ ይብለኒ፣ የስምዓኒ። ከምኣ ኢላ እያ ተሰሪሓ። እቲ ፍቕሪ ከዓ ኣብኡ እንዳተዓንገለ እንዳረጎደ እዩ ከይዱ። ሌላና ብኸምዚ እዩ ኣብቲ ዝለዓለ ፍቕሪ ከዓ በፂሕና። 90 ኣነ ንወፃኢ ክኸይድ ከለኹ ከዲጃስ ክትተርፍ እያ ኢሉ ምሽ ክጠራጠር ይግብኦ። ከም ሰብ ትመለስ ዶ ትኸውን ክብሉ ምሽ ይግብኦ። ስለ ዝፈልጠኒ ኣብ ዝኾነ እንታይ ሽሙ ናይ ኮምፕሮማይዝ ናይ ኣተሓሳስባ የእተወንን። ምስ ተመለስኩ ድሓር ኩሉ እቲ ኩነታትና ገለ መለ ይዕልሎ። ንሱ ዝገርሞ ዘሎ እቲ ምምላስና እዩ። ኤርትራስ ኣፍሊጣ እያ ተጋዳላይ ህዝባዊ ግንባር። እዋይ መትከል ሓያል ኢሉኒ ሽዑ። መትከል ሓያል ምዃኑ ኣባኹም እየ ኣንቢበዮ ብጣዕሚ ኢሉሲ ተሲኡስ ሓቒፉ ስዒሙኒ ሽዑ። እቲ ኣበይ ኣበይ በፂሐ ተመሊሰ እንታይ ርእየ ገለ ምልእቲ ለይቲ ከዕልሎ እየ ሓዲረ። ክሰምዓኒ ፀኒሑስ ኣብ ታሽሙ ኣትዩ፣ ኣብ ብርቱዕ ሓሳብ ኣትዩ። እቲ ውሽጣዊ ጥልቀት። ጥልቀት ናይቲ ስራሕና፣ እንታይ ሰሪሕና መፂና፣ እንታይ ኣፍሪና፣ ዋላ ብዓይኒ ሰልዲ ሽዑ ንውድብና ቀሊል ሰልዲ ኣይኮነን ኣትዩ፣ ቀሊል ኣዋርቕ ኣይኮነን ኣትዩ። ብዙሕ ንብረት እዩ ወኒኑ። ፕረሲደንት ከይተረፈ ኢሳያስ ኣፈወርቂ ዋና ጸሓፊ ህዝባዊ ግንባር ዝነበረ ሽዑ እንታይ ይዝከረኒ ዝሓለፍክዋ ኣብ ወዲእና ናይ ኣትላንታ ናይ ሰላም ዝርርብ ነይሩ ምስ ደርጊ። ኩሎም ብጾትና ኣብኡ ነይሮም፣ ወዲ ፈርቂ እውን መጺኡ ነይሩ። ድሕሪ እቲ ናይ ሰላም ዝርርብ ኣብ ዋሽንግቶን ኣብ ኣትላንታ ነቲ ህዝቢ ኣኪብና ጓይላ ጌርና፣ ጽቡቕ ምርኢት ኣርኢና፣ ሰብ ተጻዊቱ። ድሕሪኡ ኣብ ዋሽንግቶን ኣኼባ ገይርልና ኢሳያስ። ሜዳ ኤርትራ ብኣኹም ኩሩዕ እዩ። ኣነ ደኣ ውልቀ ሰብ እኮ እየ። ተሓጒሰ ከም ሰበይ። ግን 100 ካብ 100 እታ ፖይንት ከም ትወቕዕዋ ናይ ተጋዳላይ እምነት ኣብ ልዕሌኹም 100 ካብ 100 ነይሩ ኣብ ልዕሌኹም ዘለኒ እምነት። ሕጂ ኸኣ ተሪፍኩም ኣሎ ጌና። ዘሪፍኩም ዘሎ በታ ሒዝኩማ ዘለኹም መንገዲ ብኣ ትኸዱ ኢሉና ተሓጎሱ ገሊጽልና። ሓንቲ ዝበለና ትስከፉ ኣለኹም፣ ዓበይቲ ሆቴላት ኢና ንኣቱ ሽዑ። ንሕና ኸዓ እታ ጅባ ናይ ሰውራና ንፈልጣ ድኻ እያ። እቲ ዝኣቱ ዘሎ ሰልድሲ ዋላ ገዛ ገዛ ዘይተደቅሱና ኢልናዮም ነቶም ሓፋሽ ውድባት። ከምኡ ኢሎሞ ከም ዝብሉ ኣለዉ ኢለ። ኖ ኖ ኢሉ። ቅድሜና ኣደይ ኣበባ ትበሃል ጉጅለ ናይ ደርጊ ዑደት ገይራ ኣላ 88፣ 89 ከዓ ንሕና መፂና። ተወሓደ ማዕሪኦም ወይ ልዕሊኦም ክኣትዉ ኣለዎም ተባሂሉ። ዘወፈኻ ኣወፊኻ። ህዝብና ከዓ ሓያል እዩ። ባዕሉ እዩ ኩሉ ካብ ጅብኡ። እቶት ካልእ ንጅባ ሰውራ ንዖም ከዓ በዓልና ኢሎም። ሓንቲ መዓልቲ ፈቲና እንዳ ህዝቢ እንዳ ሰብ ኣብ ኦክላንድ እዋ እቶም ቆልዑት ገዛይ ገዛይ እቶም ቆልዑት ኣይፈትዉን እዮም። እቲ ስድራ ቤት ይንቆሕ እምበር እቲ ኣብኡ ዘሎ መደቀሲ ዋ ውፃእ እያ ጥራይ ውፀለይ ካብ መደቀሲ። ኤኒወይ ሓንቲ ለይቲ ብኸማ ሓዲርና ንፅባሒታ ኣብቲ ዝነበርናዮ ተመት። ሕጂ እንታይ ተሓጒሱ እስያስ ሽዑ ተኣኺባ ከምዚ ከዓ ትስከፉ ኣለኹም ኢሎምኩም ኢልና። እወ ኢልናዮ። እታ ጅባ ሰውራና ቁሩብ ክትስስነልና። ደሓን ኣጆኹም መሊኡ ኣሎ ኣጆኹም ኢልና ሽዑ። ሕጂ ዋላ እቲ ስክፍታታትና ከም ተጋደልቲ ናይ ብሓቂ እዩ ገሪሙ። ኣብ ዓራግ ምግብና እዩ። ኣብ ዋሽንግቶን ዲሲ ኣብ ኒውዮርክ ከዓ ምግብና እዩ። ኣብ ኣተሓሳስባና ወላሂ ይብለካ ኣለኹ። ምክንያቱ ካብ ጅብኡ ውፅኡ ዝዕድጎ ዕድጎ የለን። ምግብና እዩ ዝዳለወሎ። ምክንያቱ ሃተይ መተይ እዩ ጓል መንገዲ ዝዓበየ ዕማሙ ዓራግ እዩ ዘሎ። ሰሜናዊ ምብራቕ ሳሕል እዩ ዘሎ። ከምቲ ወዲ ኣፈወርቂ ዝበሎ ዘይተወደአ ዕማም ኣሎ። እወ ነዚ መኪትካ እቲ ውድብ ዝሓልሞ ዝነበረ ምግባር ካብኡ ዝዓቢ ካብኡ ዝዓቢ ጸጋ ወይ ስራሕ የለን። ናይ ብሓቂ እሞ ምስ እስያስ ጸጋይ ካብኡ ምስ ተመለስኩ ጥበባዊ እስያስ ጸጋይ መርዓና መርዓ እዩ። መርዓ ተባሂሉ ሽዑ እንታይ ሒዝኩሉ መጺኻ? ኦ ዘይተኣደነ ሬድዮ ዘሎ ሬድዮ እሞ ናይ ተጋዳላይ ሕማም እንድያ። ሬድዮ ሒዘሉ መፅአ። ክዳውንቲ ከዓ ነቲ መዓስከርና ጥራይ ዘይኮነ ወይ ንእስያስ ጥራይ ዘይኮነ ክፍሊ ታዕሊም እንዳ ኮማንዶ ነይሮም ጎረቤትና። ንዕኦም ከይተረፈ ቱታ ናይ ኮማንዶ ኢና ኣምፂና ኣሎ። በቃ ኣብቲ ዓብዪ መርከብ ጌጋ ክላለይ እምበር እዛ ሕጂ ኣብ ኢራን ተሽኮንድር ዝነበረት መርከብ ዓባይ ናይ ኣሜሪካ እዛ ኣብርሃም ሊንከን ሓደ ኤርትራውስ ኣብኣ ሰርሕ ነይሩ ኣብ ኦክላንድ ኣብኣ እቲና ኣይትእቶን እያ ዝገርመካ። ንሱ ግን ቴክኒሻን ናታ ስለ ዝነበረ ጌጋ ይክልኣለይ እምበር ወዲ ዛግር እዩ ከማን ትኽ ኢሉ ካብ ዛግር እዩ ከይዱ። ኣብኣ ቴክኒሻን ነይሩ እቲ ወዲ። ከምዚ ኢሎም ጉጅለ ባህሊ መፂኦም ኣለዉ ዝተባህለ ኦ ኣነ እሞ በቃ ምስቲ ሞይኦም ዝኸይድ እዚ ወታደራዊ መርከብ ምርኣይሲ ኣገዳስነት ኣለዋ ኢሉ ምስቶም ብፆትና ቅድም ናይ ቤት ፅሕፈት ተረዳዲኡ ሓራይ ንዓኻ እንድሕር ኣፍቂዶምልካ ንሕና እንታይ ገድሽና ኢሎሞ ተፈቒደ እሱ ከይዱ ንሓላፊኡ ሓቢሩ ኣብኣ ኣትዩ። እዚኣ ሜዳ ምስ ተመለስና ኣብዛ ዓባይ መርከብ ኣቲና ምስ በልናዮ ሻለቃ ነጋሽ ስዉእ ሻለቃ ነጋሽ ናይ ሙሉእ ታዕሊም ሓላፊ ነይሩ ሽዑ ሰንቢዱ። ከመይ ጌርኩም ንሕና ብግዜ ሃይለ ስላሴ ሲ ክንመሃር ንኣሜሪካ ምስ ከድና ብማፕ ጥራይ ተማሂርናያ እምበር ኣይኣተናያን። ከመይ ገይሮም እትዮም ናይ ብሓቂ ገሪምዎ። ማ ንሕና ሕጂ ኣፍሊጥና እንታይ ኢሉ ሽዑ ሻለቃ ነጋሽ ዘይርስዖ ሰውራ ዘይኮንና ሃገር ኢና ንሕና ኢሉ ሽዑ። ኣብዚኣ ኣቲኹም እንድሕር መፂኹም ኣሳእል ብምልኡ ታብኡ ዝተሰልናዮ ገለመለ ሒዝናዮ መፂናስ ገሪምዎ። ኣብኡ ሂቦምና እቲ ወታደራዊ ናይ ኮማንዶ ክዳውንቲ ቱታ ብቁፅርና 20 ሓባ ሂቦምና። ሒዝና ኢልና ሽዑ ተሓጒስና ንዓራግ ንኮማንዶና እየን ዜና ፅቡቕ ኣቐሚጥናየን ሒዝናየን መፂና። ሕጂ እቲ ናትና እንድዒ ብጣዕሚ እሱ እንድዩ ኣብኡ ብጣዕሚ ፅቡቕ ገይሮም ኢና ንብል ነርና ሽዑ። ደሓር ነፃነት ኮይኑ ኩሉ ብቐረባ ከም ድላይካ ትረኽቦ ነናትካ ምስ ኮነ፣ ዋይ፣ ባህሊ ውድብሲ ካብ ኣሜሪካ፣ ካብ ኤውሮጳ፣ ካብ ገለ ዝኣክልሲ ፋስ፣ መቑረፂ ጉንዲ፣ ድስትታት እኮ እዮም ሒዞም መፂኦም። ሒዝና መፂና። እታ ሽግርና ንሳ። እታ ሽግርና ንሳ። ኣግማድ ናይ ኤሌክትሪክ ንባይዛኖ ክኾነሉ ተባሂሉ ጥምጣማት ይብለካ። ወኻልእ ሚዛን የብልኩምን? የብልናን። እቲ ዝርካቡ፣ እቲ ዘምፁልና ክዳውንቲ ከማን በዝሓና፣ ዓቕልና ፀበና። ሚዛን፣ መጠረሽታ እኮ ኣብ ኒውዮርክ ምስ ተኣከብና፣ ብምሉኡ እቲ ባልጃታት ዓቢ ናይ ሓፂን ዚንጎ ዘለዎ ገዚኦም፣ ብምሉኡ ንብረትኩም መምስ ሳንጡ ኣብዚ እትዎ። ትኽ ኢሉ በር ሱዳን ሓሊፉ ክፀንሓኩም እዩ ኢሎምና። ሽዑ ናቱ በዚሑ። ነፋሪት ክስቀል ኣይክእልን እዩ። ኣብ ኒውዮርክ ተኣኪቡ ብመርከብ ገይሮም ንኒውዮርክ ሰዲዶሞ፣ ኣብ ቅድሜና ፀኒሕና ኣብ ሰዋኪን ተረኪብናዮ ሽዑ። ናታ ክኸውን ጎይታ ሓሪኒ፣ ስቤን ዓቕሙ ክብል ዝዓቕኒ። ኧረ ብደሚኡ ዋሕስ ፍቕርና፣ ሰብ ዓቕሚ ይብሉን ክፈላልየና። ህፃን ጓል 14 ዓመት ኣትሒዝኪ ዝጎየኽዮ ሰውራ እዛዘም ኣሎ። ናጽነት መዓስ ሰሚዕኺ? ኣበይ? ምብጋስ ከ መዓስ ኮይኑ? ኣበይ ከ ኣቲኹም? ኣስመራ ከመይ ጸኒሓትኪ? እስከ ኩሉ። እዋይ ሃብቶም ሓወይ፣ ናጽነት ኣነ እቲ ብዓንደ ርእሱ ሓጎሰይ ኣብ ናደው እዝ ወዲኤ። ናጽነት ከም ነምጽእ፣ ናደው እዝ ምስ ፈረሰ፣ 100 ካብ 100 ናጽነት ክነምጽእ ኢና ሕጂ ዝበልኩሉ እዩ። ናጽነት ኣነ ካብ ወጻኢ መጽኤ ተመርዒና ምስ እስያስ 90፣ ሚልዮን ጓለይ ጠኒሰ፣ 91 ወርሒ 4 ተወሊዳ ሚልዮን ጓለይ። ሓራስ እየ ዘለኹ። ጉናይ ወርሒ ሓራስ እየ ዘለኹ ሽዑ። ሙሉእ መዓልቲ ሬድዮ ተኸታተል፣ ድምፂ ሓፋሽ፣ ትንፋስና ኢና ወፂና። ሓንቲ ነገር ከይነገረትና ኣትዮም ከለዉ ተጋደልቲ ድምፂ ሓፋሽ ስራሓ ትውድእ። ቢቢሲ ይሰምዕ ሕጂ እስያስ። ቢቢሲ ውልዕ ምስ ኣበለ ኢፒኤልኤፍ ሎሚ ንግሆ ዓርቢ ኣስመራ ኣትዩ። ነዛ ሬድዮ ከመይ ደርብይዋ ነግረካ ኣይክእልን እየ። ብረት ኣልዒሉ እንዳተኮሰ ካፌቴርያ ናትና በፂሑ። ኢታ፣ ኢታ፣ ኣስመራ ኣቲና ክብል እዚ ኩሉ ሰብ ዕምብረ ነዚ መዓስከር ብንየው ታዕሊም ሰሚዖም። እንታይ ኮይኖም ኢሎም መፂኦምና። ኣስመራ ኣትዮም ተጋደልቲ። ድውል ኣቢሎም ሽዑ ምስ ሓተቱ፣ ሎሚ ንግሆ ተጋዳላይ ኣስመራ ኣትዩ። ኣነ ኩሉ ግዜ ይዛረበላ እያ ሃብቶም ሓወይ። ክስዋእ ወፂአ ከለኹ ሲ ብፆተይ ኩሎም ኩሉ ግዜ ኣብ ዝክረ ሰማእታት እቶም ዝፈልጦም እየ ዝዝክሮም። ኣስመራ ኣትዩ ተጋዳላይ ምስ ሰማዕኹ ግን ነቶም ብፆተይ ዘኪረ። ኣነ ኣስመራ ክርእያ እየ። ንዓኹም ግን ኣብዚ ጎቦታትን ጎላጉልን ገዲፈኩም ይኸይድ ኣለኹ ኢለ በይነይ በኽየ። እስያስ ከይዱ ገዲፍኒ ምስ ተጓለይ እንዳጥበኽዋ ከለኹ ገዲፍኒ ከይዱ ድሕሪ ሰዓት ተመሊስኒ ሽዑ። ወይ ኣቲ ኸዲጃ ኣይትሕጎስን ዲኺ ገለ መለ ኢልኒ። ወይ ተሓጒሰ እምበር እስያስ። እዞም ብጾትና ከኣ ኣብዚ ገዲፍናዮም ክንከይድ ኢና። ሳለኦም ናጽነት ርኢና። ሳለኦም ወጻኢ ርእየ። ሳላ ንሶም ዝተበጀዉ ኩሉ ርእየ። ሕጂ ከኣ ናጽነት እርኢ ኣለኹ። ብጾተይ ዘኪረ ኢለዮ። ዋይ፣ ደይ ነዚኣ ኢና። መን ዶ ክንርእዮ ኢልና እዩ? ንሕና ዶ ናጽነት ክንርኢ ኢልና ተተምኒና ንፈልጥ ዲና? ግን ዕድል ጌርና ከኣ ንርእያ ኣለና፣ ክንርእያ ኢና ተበሃሂልና። ሽዑ ኣቢድኒ እስያስ። እዚኣ እየ ዝዝክር ናጽነት መጀመርያ ምስ ሰማዕኽዋ ንጽባሒታ፣ እዚ ኩሉ ሰብ ሑሕ ይብል። ካብቲ መዓስከርና ዳርጋ፣ በዓል ፍስሃየ ቤት ስእሊ፣ እንዳ ስእሊ ዝነበረ ሰኣላይ ፍስሃየ በዓል ንሱ ገለ መለ ድሕሪ ሰሙን ናጽነት ምስ ኣተዉ ተጋደልቲ ተበገሱ ተባሂሎም እቶም ስነ ጥበብ ባህሊ ግን ኣለና ኣብቲ መዓስከር ጽንሑ ተባሂልና። ንባዕሉ እቶም ሓለፍትና ከማን ሽዑሲ ኣይተጸበይዎ እንድዮም እንታይ እዩ? ዕግንግን ኢሎም ንሓፂር ግዜ ኣብ ሳሕል ክንፀንሕ ይብሉ። መሊሾም ኖ ኖ ኖ ኖ ይምፅኡ ይበሃል። እቲ ዘረባስ ከምዚ እዩ። መጠረሽታ ግን ረጊፆም ይምፅኡ ኣስመራ ተባሂሉ። ብምሉኣ ክፍልታት ከዓ ካባና ጀሚርካ ንኣስመራ ተጓዒዝና። ድሕሪ ወርሒ ኣስመራ ምስ ተታሓዘት፣ ናፅነት ኤርትራ ዝተበለት፣ እቲ ዓሰብ ናፃ ምስ ወፀት ካብ ሳሕል ነቒልና ንኣስመራ ኣቲና። ብከረን ኣቲና። ዝገርመካ ከረን ምስ ኣተና ነፍሱ ይምሓር እስያስ ኣታ ደቂ ከረን ኣብ ከባቢ ኦርተላ ምስ በፃሕና ከረን ደቂ ከረን ሰምዑኒ ዘለኹም? እወ። ኣበይ ኣላ ከረን ፃዕዳ ሕጂ? ከረን ፃዕዳ የለ ገለ የለ ራእይዋ እንታይ ትመስል ኣለ። እወ፣ ቅፅል ሽማ እዩ። ፍስሃየ ደበሳ። ዳዴኻ ሕጂ ፃዕዳ ክንገብራ ኢና። እንቋዕ ኣተናያ እምበር ሕጂ ፃዕዳ ክንገብራ ኢና። እንዳሰሓቕና ኣስመራ በፂሕና። ሕጂ ሲ ከምዚኣ ትመስል ነይራ እታ ኣታትዋና ናፅነት። ሚልዮን ጓለይ ሓራስ ከለኹ እቱ ምስ በልና ቃኘው ኢና ኣቲና። ቃኘው ደኣ ካብቶም ዝተቐበልኹም እንደ ነይራ ኣነ። በቃ ተቐቢልካና ኢኻ መፂፀይ ማዕረይ ኣበይ። ካብ ዘርኣዮ። ከረን ንጉሲ ኣቢለ ሓሊፈ እያ፣ ምኽንያቱ ስድራ ቤት ኣብኡ ስለ ዘይነበሩ ጉሲ ኣቢለ እያ ሓሊፈ። ከምዛ ዘይዓደይ ደሓር እናናፈቕኳ ኣስመራ ኣቲና። ኣስመራ ምስ ኣተና እስያስ ዘደንገፀኒ ዝገርመካ ሚልዮን ጓለይ ኢልዋ እታ መኪና ከለና ኣባ ሓጎኺ ክትረኽብዮ ኢኺ፣ ዓባይኪ ግን ሞይታ እያ። ኣባ ሓጎኺ ግን ዕድለኛ እዩ ክትረኽብዮ ኢኺ ኢልዋ። ኣርኪብዎ እዩ ንመምህር ጸጋይ። ክቕፅለልካ እየ። ከምኣ ኢልዋ ሓጎሱ ገሊፁ ኣስመራ ንኣቱ ትኽ ኢልና ቃኘው ንኣቱ። ቃኘው ምስ ኣተና ከመይ ዝበለ ሩማት ምስ ዓራቱ ምስ ገለ መሊኡ እዩ ዘሎ። ፈንፊናዮ ናይ ጦር ስለ ዝነበረ ፍጹም ኣብዚ ሳይንድቅስን ኣበይ ደቂስና ትዝክር? ኣብ ጂነማ እኳ ኢና ደቂስና ኩላትና። ኣብቲ ጂነማ ናይ ዋላ ቃኘው። ቶፕ ፋይቭ? ኖ፣ ኖ፣ ቶፕ ፋይቭ ገሌና ቶፕ ፋይቭ ገሌና ከዓ ኣብቲ ሲነማ። ንሕና ካብቶም ኣብ ሲነማ ዝሓደርና ኢና። ሕጂ ጓለይ ፅቡቕ ኣንፂፈላ ኣብ ችሜንቶ ኢና ሓዲርና። ሕሳቦ ካብ ሃሩር ናይ ሳሕል መፂና ድሓን ሓንቲ ኮናን ዕድል ጌርና ኣብኣ ሓዲርና። ንፅባሒታ ንግሆ ስድራ ቤትና ኢሳያስ መፁ። ሽዑ ተፀዊዑ ኢሳያስ ስድራኻ መፂኦም ተባሂሉ ኣብቲ ጌት ከይዱ ረኺብዎም ስዒምዎም ገለመለ። ሕጂ ፍስሃየ እንዳ ስነ ጥበብ ቅድሜና ስድራ ኢሳያስ ስለ ዝፈልጦም ቅድሜና ከይዱ ተመርዒሉ ኢሳያስ ሰበይቱ ከዓ ከዲጃ ኣደም እያ ትበሃል ኢሉስ ኣላልይዎም ፀኒሕና ኣሎ። ሕጂ እቶም ስድራ ይፈልጡ እዮም፣ ካልእ ህዝቢ ግን ኣይፈልጥን እዩ ኣነ ሙስሊም ምዃነይ። ሕጂ ንሕና እውን ከም ዝተነግሩ ኣይንፈልጥን ኢና እቶም ስድራ ከም ዝፈለጡ ብኣና። ሕጂ ኣነ ክፀንሓካ እየ ኣብዚ ስኻ ኪድ ኣነ ምስ ጓለይ ኣይከይድን ንዕናይ ብሓደ ኢና ንኸዶም ብሓደ እኳ ኢና ኣቲና ካብ ሳሕል ፈትዮም ፀሊኦም ክቕበልዋ እዮም ይብለኒ። ዋእ ኣታ ከይስንብዱ ደኣ ይብሎ። ሕጂ ኣነ ከምኡ ኢለ እየ ከይስንብዱ ሓንሳብ ነላልዮም ቀስ ጌርና ኖ ንዕናይ ኤፍሬም ዘወልዲ ዶክተር ኤፍሬም ዘወልዲ ኣዝማድ እዮም ምስ እስያስ ቀረባ ኣዝማድ። እሱ ይመፂና መኪና ገይሩ፣ ሮቤል ሽሙ ከዓ ሮቤል ሚካኤል ዝበሃል ጎረቤትና ኣሮን ተክኤ ወዲ ሓወቡኡ ክልቲኦም መፁና ኣቑሑትና ናብትን ናብትን ሰቒልና ሒዞምና ኸዱ። እስያስ መፅእ ኣሎ ተባሂሉ ማሕበር ሃዋርያት ኣቕሽሽቲ ብዓዲ ኣብቲ ገዛ ፀንሓ። ዋ ሕጂ እስያስ መንግስተ ሰማያት የዋርሶ ግልብጥ ኢሉስ ከዲጃ ስድራ በይኖም ኣይኮኑን ፀኒሖምና እንታይ ኢና ክንብል? ኣነ ከዓ ኣስቴር ኪዳነ በሎ ክሳብ ዝፈልጡኒ ኣስቴር ኪዳነ ኢልካ ፋንዎም ትብልኩ። እዚ ሮቤል ወዲ ሚካኤል፣ ዶክተር ኤፍሬም ሞይቶም ብሰሓቅ ወይ ተጋደልቲ ኢሎም ሻ ከዲጃ ሽም ክወስኖም ኣይትገደሱሉ ቅቡላት ኢኹም ይብለና ዶክተር ጥራይ ዘይኮነስ ተጋዳሊት ከዓ። ተጋዳሊት። ከምኡ ዝበሃል ናለላለ ደሓን። ሕጂ እዞም ኣቕሽሽ ከም ገለ ከይስምቱ ደሓን ከምኡ በሎም፣ ደሓር ክርእዩኒ እዮም ኣብ ማስ ሜድያ። ትው ኢልና ሰላም ሰላም ኢልናዮም ኮፍ ምስ በልና፣ መን እያ እዛ መርዓትካ? ትመጽእ እታ ዘረባ። እስያስ ደስ ከይበለቶ ከላሲ ምውፃእ ኣብይዋስ ኣስቴር ኪዳነ ኢለዮም ኣነ ኸዓ ተቐዳዲመ። ምኽንያቱ ምውፃእ ኣብያቶም ካብ ኣፉ። ገረም ገረም እዛ ጓላይ፣ ኩላትኩም ሓደ፣ ኩላትኩም ሓደ። ሓደ ቀሺ ካብኦም ቲቢኤርስ ርእዩኒ ነይሩ። ከዲጃ ኣደም ገያድ እናደረፍኩ። ሙሽ ናይ ኢትዮጵያ ቲቪስ ንጥቀም ነርና ንሓፂር ግዜ፣ ምሸት ምሸት ትመፅእ ትጠፍእ፣ ትዝክራ? ኣብኣሲ ገያድ እናደረፍኩ ከዲጃ ኣደም ሽመይ ርእይዋ ቁርጥም ኣቢልዋ ስቕ ኢሉ። ዳሕራይ ኣቕሽሽቲ ከዱ በቦትኦም። ኢሳቅ፣ ናርዶስ፣ ሰናይት፣ ዮሴፍ፣ ኣሕዋቱ ንእስያስ ኣበባ ሰይትብኡ የኽብቡና ንዕልል። ስማዕ እንዶ፣ እስያስ ኢሳቅ ሕጂ ሓሪቑ። ስማዕ እንዶ፣ ስለምንታይ ኣስቴር ኢልኩማ? እንታይ ደኣ ከንብል ኣቕሽሽቲ ጸኒሖም ሰንቢድና እንዲና። ኣነ እኮ ዘይበልክዋ ባዕላ እንድያ ኢላታ። ኣነ እኮ ንስኻ ግልጽ ኢልካስ ከዲጃ ስድራ በይኖም ኣይጸንሑና እንታይ ኢና ክንገብር ምስ በልካኒ ኣብ ኣፈይ መጽያ። ከማ በሎም ኢለካ ምውፃእ ምስ ኣበየትካ ከዓ ባዕለይ ኢለያ። ተጋጊኺ ኢሉኒ ኢሳቅ። ከዲጃ ሓፍተይ፣ ንሕና እኮ ኣስላምኩም ክርስትያንኩም ተሓዋዊስክን ማይን ጸባን ኮይንኩም ናጽነት ኣምጺእኩምልና ዘይኮነ ነዛ ፍዮሪ ኣብ ቅድሜና ዘላን ሚልዮን ኣምጺእኩምልና። ድሓር ክትፈልጢ እዚኦም ዝረኣኽዮም ኣይግድሸናን እዩ። ፋሚሊ እንዳ መምህር ጸጋይ ግን ንዓኺ ፈሊጥናኪ ነይርና። ከዲጃ ምዃንኪ፣ መስሊም ምዃንኪ ተነጊርናስ ተሓጒስና ተቐቢልናኪ ነይርና። ሓንቲ ለበዋ ኣቦይ ዝገደፈልና ኣይርስዓን እየ። ደጊም ተሓዋዊሶም እዮም ኣስላሞም ክርስትያኖም ከይፈለጠ። ኮነሬል እስያስ እንድሕሪ ኣትዮም ተቐበሉለይ ምስ ሰበይቱ ዕልል እንዳበልኩም ኣኽብሩለይ ከዓ ኢሉ እዩ ተላቢልና መምህር ጸጋይ። ቅድሜና ቅድሚ ክልተ ወርሒ ሞይቱ ጸኒሑ። እንታይ ትብል እያ? እወ፣ ወላሂ ናይ ብሓቂ ሰንቢድና። እስያስ መጀመርያ መዓልቲ ተነግረን ንጽባሒታ ከምዚ ናይ ሕብረተሰብና መጺኦም ኣርዲኦሞ ኣነ ደቂሰ ነይረ። ድሓር ካብ ድቃስ ኣተሲኦምኒ። መምህር ጸጋይ ኣበይ ኣሎ ምስ ባባ ኸ ምስ በሎም ኣዲስ ኣበባ ኣሎ፣ እዚኣ ኣላ ትሕተም ናይ ዓውደ ኣዋርሕ ናቱ እያ እዛ ሕጂ ዘላ። ንዓ ክሕትማስ ንኣዲስ ኣበባ ኸይዱ። ሕጂ ኣብ ሙሉእ ሃረር ተኣትዩ መዓስ እዩ ክመጽእ እንዳበለ ሓንቲ ለይቲ ሓዲርና ንጽባሒታ ኣርዲኦሞ። ከቢድ ሓዘን ተሰሚዕዎ። እስያስ ክልተ ሰሙን ሙሉእ ነብሱ ይተሓጽበ፣ ጨጉሩ ይተመሸጠ፣ በቃ ጨጎርጎር ኢሉ። ድሓር ኢሳቅ ሓው እስያስ ኢሉ፣ እዋ ኣነ ፈልጥ እየ ኢልዎ፣ ብጾተይ ቀቢረ መጽየ፣ ንባዕለይ ሰንኪለ መጽየ፣ ናጽነት ኣምጽየ፣ ሕጉስ እየ። ኣቦይ ግን ይጽበዮ ነይረ፣ ኣደይ ሞይታ ተቐቢለዮ ነይረ። ኣቦይ ግን እንዳተጸበኽዎስ ብዙሕ ነገር ዕላል ነይሩኒ ምስ ኣቦይ ኢሉ እዩ ዝጅምር ምስ ሓዉ። ሕጂ ሸዓ መዓልቲ ድሕሪቶም ኣቕሽሽቲ ምስ ከዱ እታ ናቱ ሪዛልት መጽያትና። እዚ እኮ ሪዛልትኻ እዩ፣ ኣቦይ ነዚ እንዳረኣየ ይበኪ ነይሩ ምስ በሎ ክርእዮ ይህወኽ ነይሩ። ኣብታ ሓንቲ መዓልቲ መጀመርያ ዝኣተናላ ኣነ እኮ ከምዚ እንደ እወ ኮይኑ እንዲ እሞ ምስ ሞት ዝደራደር የለን እሞ ጽንዓት ይሃብካ እስያስ ሓወይ፣ ንዮ በሎ ሓዘን ገለ መለ ኢልዎ። ክልተ ሰሙን ግን እስያስ ናይ ብሓቂ ሓዚኑ ነው። ቀደም ኣብ ሱዳን 84 በዲኡ ሓደ ጠልቃፍ ወዲ ረኺቡ እሱ ነጊርዎ ሰንቢዱ ሓዚኑ። ድሓር ከዓ መሊሹ ናይ ኣቦኡ ሓዚኑ። ፍቕሪ ናይ ወለዱ ብጣዕሚ ፍቕሪ ወለዲ ነይርዎ እስያስ። ዝገርመካ ብቆልዑ እዩ ኣዲስ ኣበባ ኣብ ናዝሬት ስኩል እዩ ዝመሃር ነይሩ። ናቱ ብልሕን ኣንፈት ምስ ረኣየ ካልእ ኣንፈት ከይሕዝ ኢሉ ኣብ ኮለጅ እትይዎ ናይ ናዝሬት ኣብኡ ተማሂሩ ትምህርቱ፣ ፈተና ናይ ማትሪክ ገይሩ ፈተንኡ ከይረኣየ ንሜዳ ወፂኡ። ድሕሪኡ ናብ ኣቦኡ መፂኡ ናቱ ፈተና። ሕጂ እዚ ኩሉ ዕላል ሽዑ ኣብኡ ኢና ንሰምዖ። መዓስ መፂኡ እዚ ናተይ ምስ በሎ፣ ድሕሪኻ መፂኡ ሒዞምልና መፂኦም እቶም ሚኒስትሪ ትምህርቲ ናይ ደርጊ ዝነበሩ ሽዑ። ኣበይ ኣሎ ወድኻ እውን ኢሎሞ። ክምልሰሎም ኣይከኣለን። እንድዒ ኣበይ ከም ዘሎ ይፈለጥኩ። ወንበደ ኸይዱ። ደሓር ናይ እስያስ ዘመቻ ከይዱ ነይሩ። ናቱ ስእሊ እታ ናይ ዘመቻ ኩሉ ግዜ ኣብ ቴንሽን ከይኣቱ እቲ ሰብኣይ ኣብቲ መንደቕ ሰቒልዋ ጸንሕ። ሕጂ እቱ ኢሎም ዘመቻ ትብል ስእሊ ናይ እስያስ ምስ ረኣዩ፣ ኦ፣ ዘመቻ ኸኣ ከይዱ ነይሩ። ዋ፣ ሕጂ እውን ኣበይ ይህሉ ኸውን እንደ ኢልዎም። ብኣቢላ እታ ዘረባ ትሓቅቕ። እታ ናይ ዘመቻ ምስ ረኣዩ ጥራይ ገዲፎሞ ኸይዶም። እዚ ዕላላት ሕጂ ካብ መን ንሰምዖ? ካብ ኣሕዋቱ። ሕጂ ከምዚ መስል ነቲ ኣቀባብላሲ ብጣዕሚ ክነግረካ ኣይክእልን እየ። ስድራ ቤት ሓሞይ ተላቢለይ ከይዱ፣ ሕሞት ሞተይ ንዓዕልተይ ዕልል እንዳበላ ተቐቢለናኒ፣ ተሓጒሰን። ክሳብ ሓዳረይ ዝፈሊ፣ ክሳብ እዛ ሕጂ ዕለት ኣነ ምስ እንዳ ሓሞይ ማይን ጸባን እየ። ሓንቲ መዓልቲ ከም ኣስላመይቲ ከይረኣዩኒ፣ ሓንቲ መዓልቲ እውን ትኹን ከም ክርስትያን ከይረኣኽዎም ንዕኦም ክሳብ ሕጂ ኸኣ ንነብር ኣለና። እንዳ መምህር ጸጋይ ሓደ ስልጡን ገዛ እዩ። ካብ ኢሳያስ ተዘይበሊጾም ካብ ኢሳያስ ዝሰንፉ ሰንፉ ኣይኮኑን። በዓል ናርዶስ። ሕጂ እዚ ህዝቢ ኤርትራ እቲ ውድብ ካብ ዝገበሮ ጻዕርታት፣ ጻዕሪ ጥራይ ዘይኮነ ዋጋ እዩ ከፊሉሉ፣ ሰብ ደም እዩ ከፊሉሉ። እቲ እስላማይ ዶ ክስታናይ ዶ ከምኡ ዝበሃል ተሪፉስ ንኹሉ መጠቓለሊ ነዚ ህዝቢ እዚ ህይወቱ ዝህበሉ ሃዋርያት እዩ ንህዝቢ ኤርትራ። ሕጂ እቲ እስላማይ ክስታናይ መብዛሕትኡ ተጋዳላይ፣ መብዛሕትኦም እዞም መሪሕነት፣ ኣስላማይ ክርስትያን ሰበይቱ፣ ክርስትያን ኣስላማይ ሰብኣይ፣ እዚ ውልቃዊ እምነት ንውልቁ ጥራይ ተሪፉ፣ እምነት ናይ ውልቂ እዩ፣ ናይ ሃገር ናይ ሓባር እዩ። ሓባር እዩ ዝብል እቲ መትከል ናይ ሓባር እዩ። እቲ እምነት ግን ናይ ውልቂ ኢሉስ ኩሉ ጓል ወዱ ተጋዳላይ ዝብል ገጅፍ ማዕርግ ሒዙ መጺኡ። ህዝቢ ኤርትራ ከኣኒ በዚ ሓንሳብ ዘውዲ ምስ ሰቐለ፣ እዚ ወዲ እዩ። ውላድ ደኣ መዓስ መዓስ ክንደይ ከ በጻሕኩም? ውላድ ቀዳመይቲ ሚሌን እያ፣ በኹሪ ናይ ኢሳያስ። ካልኣይ ሪም ወደይ እዩ። ሪም። 94 ወርሒ 10 ተወሊዱ። ሳልሳይ ግን ዘይተሓስበን ከኣ ድሕሪ 11 ዓመት 2005 ነቡ ተወሊዱ። ነቡ ዝገርመካ፣ ሽዑ ኣነ እዚ ሕቖይ ሕጂ ሓሚመ እየ ዘለኹ። ሽዑ እዩ ይሓሞ ነይረ፣ ንዓይ ግን ኣይፍለጠንን ነይሩ። እቲ ረኽሲ ካብ ሽዑ ኣትሒዙ እዩ። ግን ቃንዛን ገለን ኣይገብረለይ ነይሩ። ቁሩብ የማነይቲ እግረይ ትስምዓኒ እሞ ከምኣ ምስ በልክዎ ሓሙተይ ኣርእይኒ ሕክምና ኢሉኒ። ኣብ ሕቖኺ ረኽሲ ኣለኪ፣ ቀልጢፉ ኸኣ ከልግስ ኣለዎ ኢሉኒ። ሽዑ 2004 ምስ ታረቂ ባህሊ ከርኢ ኢለ ምስ ከድኩ፣ ሽዑ ፍለጥ ዘሕማመይ ክላ ስቕ ኢሉ እዩ ገለ ደሓን እየ ዋእ፣ ማዕረ ክንድዚ ኣይኮነን፣ እቲ ትሪ ናይ ተጋዳላይ ከኣ ኣሎ ቦትኡ። ከምኣ ኢለ ቀጺለ ኣይተንቀሳቐሰ። ጠንሲ ከይትወልዲ ኸኣ ኢሉኒ ምስኡ። ዝገርመካ፣ ምስ ተመለስኩ ነቡ ተጠኒሱ። ዋ፣ ወይለ እዚ ሓኪም ዝተተምነየትለይሲ እምበኣር ናይ ብሓቂ ገይርዋ ረቢ ኢለ ሽዑ። ሱብሓነላህ ኢለ፣ ስያስ ሰንቢዱ። ሕጂ ኣብዚ እዋን እዚ ጥንሲ 41 ኣሎ ዕድመይ። ዋእ፣ እንታይ ኢና ክንገብር? ኖ፣ ክወልዶ እየ ኢለዮ። ረቢ ሂብኒ እንዲ ባዕሉ። ኸላስ፣ ክወልዶ እየ። ዋእ፣ እሞ ናይ ጥዕና ጉዳይ ኣተሓሳሲብዎ ስያስ ሽዑ ሰንቢዱ። ኣነ እውን ኣሰንቢዱኒ እዩ። ከይፈለጥኩ 5 ወርሒ ገይረ፣ ገለ መዓት ሕማማት ሓሚመ፣ መዓት መድሃኒት ወሲደ። ናትካ ዝበሎ ረቢ ግን ናትካ እዩ። ሽዑ እንታይ ይብሎ? እታ ናተይ ቪዛ ነይራ። ቪዛ የላ ኢለዮ። ኣሜሪካ ክኸይድ ሕቖይ ሕምምቲ ስለ ዝኾንኩ፣ ኣብኡ ርእዮምኒ ስለ ዝነበሩ፣ ኣብኣ ክኸይድ ኣለኒ ኢለዮ። ሽዑ ንኣሜሪካ ብገስ። ኣሜሪካ ከይደ፣ እቲ ዶክተር ምስ ሰንቢዱ። እሞ ከመይ ኣለኺ? እንታይ ይስም? ዋላ ሓንቲ ኢለዮ። ጽቡቕ ኣለኹ። ናይ 7 ወርሒ ነይሩ ጥንሲ። ከብደይ ኣይርእን። ደሓን ጽቡቕ ኣለኺ፣ ኩነታት ጥዕናኺ ጽቡቕ ኣለኺ፣ ዕድልና ክንርኢ ኢና። ነቡ ተወሊዱ ብጽቡቕ፣ ማሻላ፣ ጽቡቕ ተወሊዱ፣ ገጂፍ ቆልዓ እዩ ተወሊዱ። ሕቖይ ወላ ሓንቲ ኣይተሰምዓንን፣ ሽዑ ቃንዛ ኣይተሰምዓኒ፣ ገለ ኣይተሰምዓኒ። ከምኣ ኢላ ደቂሳ፣ እቲ ረኽሲ ግን ኣብ ቦትኡ እዩ ነይሩ። ዕድል ገይረ ኣብ ካልእ ሕማም ዘይማዕበለ፣ ናይ ከምኡ ምምዕባል ተኣሽሙ ኣለዎ፣ እቲ ሕማም ባህሪ ኣለዎ። ዋላ ሽዑ ከማን ቀልጢፍኪ ኦፐሬሽን ግበሪ፣ ብዙሕ ኣይተገደስክሉን። ነቡ ወዲ 19 ዓመት ምስ ኮነ ዕድሚኡ፣ ሕቖይሲ ቅድሚ 4 ዓመት ቃንዛ ይጅምረኒ፣ የማነይቲ እግረይ ድሮፕ ትገብር፣ ይቑንዞ፣ ገለ ሕክምና ይርአ፣ ደሓን ይበሃል፣ ናይ ጭዋዳ ሽግር ይበሃል። ከምኡ እንዳበለ፣ ከምኡ እንዳበለ ኣብዛ ናይ መጠረሽታ ዝበጻሕክዋ ሕማም ናይ መጠረሽታ ደረጅኡ፣ ቅድሚኡ ንቱርኪ ከይደ ነይረ፣ ካልእ ሓሚመ ኦፐሬሽን ገይረ። ዶክተር እንታይ ይብለኒ? ስምዒ፣ ካብዘን ትገብርየን ዘለኺ ኦፐሬሽን ዝኸፍአ ሕማም ኣብ ሕቖኺ ኣለኪ ይብለኒ። ዋእ፣ ዋይ፣ ኣላ ድያ እዛ ሕማም እዚኣ ኢለ ሽዑ ዘኪረያ፣ ወላሂ ረሲዐያ ነይረ። ምኽንያቱ 19 ዓመት ኮይኑ። ኣሃ፣ ትፈልጢ ነይርኪ ይብለኒ። እወ፣ ፈልጥ ነይረ። መዓስ? 2005 ተበልኮ ሰንቢዱ እዚ ዶክተር። እሞ ብድሕሪኡ ዋላ ሓንቲ ኣይተሰማዓክን? ሓንቲ ኣይተሰማዓንን፣ ዋላ ሕጂ ከማን ኣይስምዓንን ኣሎ። በሊ ሕጂ ግን ኣብ መጠረሽታ ደረጅኡ በጺሑ ኣሎ። እዚ ሕማም እዚ ኸኣ ኣብ ካልእ እዩ ዝምዕብል። ቀልጢፍኪ ከተልግስዮ ኣለኪ። ከልግስ ቀሊል እዩ ኢሉኒ። እንድሕር ሓሊፉ ግን ከቢድ ሕማም እዩ ይብለኒ። ኣነ ኸኣ ብዙሕ ኣይተገደስኩሉን። ደሓር ነታ ካልኣይተይ ምሳይ ዝነበረት ቲቲ ጓል ጉዕሽ ንግስቲ እሳ እያ ተብለኒ ነይራ። ስምዒ ንገርያ፣ እዛ ሰበይቲ ክብደት ሕማማስ ኣይፈለጠቶን ኣላ። ካብዚ ገይራቶ ዘላ እቲ ዝኸፍአ ሕጂ ኣሎ ኣብ ሕቖኣ ይብላ። ናይ ምስጋር ተኽእሎ እውን ኣለዎ ኣብ ካሊእ ኣካላታ። ዓደይ ይምለስ። እንታይ ኢሉኒ ክወፅእ ከለኹ፣ ቻው ከዲጃ፣ ድሕሪ 4 ወርሒ ትኸድን ኢኺ ብእግርኺ ይብለኒ። ወላሂ ኣርኪቡ። ደሓን ሓራይ ይብሎ፣ ዓደይ ይመፅእ። ይኸይድ ይቑንዞ፣ ኖርማል ቃንዛ፣ ምኻድ ተኸልኣኒ እዛ የማነይቲ እግረይ፣ ይሕንክስ ገለ እንዳበለት፣ እንዳበለት፣ እንዳበለት ጠጠው ኢለ። ከምታ ዝበላ። ዝበላ። መቸም ኣብ ናትና ሕክምና እውን ጽዒሮምለይ እዮም። 9 መዓልቲ ድዩ ገለ ደቂሰ ኣብ ናይል። ደሓር ካብኡ ምስ ወጸኹ ድሕሪ ወርሒ ድዩ ገለ በቃ ጠጠው ኮፍ ኢለ በቃ። ሽዑ ኩሎም ብጾትና ንዒ፣ ስድራይ ኣብ ዱባይ ነይሮም ኣሕዋተይ፣ ንዓ ኣብዚ ክንፍትን ይብሉኒ። ዋእ፣ ከቢድ እዩ። ኣብኡ ክትፍትንዎ ኣይትኽእሉን ኢኹም ንስኹም። ኣብ ቱርኪ ተነጊረ ነይረ እኳ ትዋግኡ። ሕጂ ከምኣ ኣይትኸውንን እያ። በዚኣ ናብታ ጎፋንድሚ ዝጸልኣ ዝነበርኩ ኸኣ ኣትየ። ኩለን በዓል ዜነብ መጻኒ፣ ወዲ ትኹል መጺኒ፣ ውጺ፣ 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 ሕጂ ከምዚ ከለኺ ስቕ ኢልኪ ከይትጸበዪ፣ ወይ ንሞት እያ ወይ ከምዚ ናተይ ሕማም ክኸውን ይኽእል፣ እንታይ ትፈልጥዮ ይብለኒ፣ ኣይፈልጦን። በቃ ሽዑ ወጺኤ። እታ ትግበር ከኣ ህዝበይ እንድዒ ከመስግኖ፣ እቲ ምስጋና ይውሕደኒ እዩ ኣብ ልዕሊ ህዝበይ። ኣብ ውሽጢ 2 መዓልቲ እተን ዝተኣዘዛ ናይ ሕማማተይ፣ ንመሻሪፈይ፣ ንኤርትኬተይ ዝኸውን ኣዋጺኦምለይ። ኩሎም ብጾተይ፣ እቶም ምሳይ ዝተጋደሉ ኣርቲስት ኣብ ወጻኢ ዘለዉ፣ እቶም ኣብ ዓድና ዘለዉ ኣርቲስት ኩሎም ተዛሪቦምለይ። ዓይኒ ምስክር፣ ምስክር ዓይኒ ኣብ ኤርትራ ብምሉኦም። እዚ ህዝበይ እዚሲ ምስ ብጾተይ ኣርቲስት ኮይኖም ነዚ ሕክምናይ ንኽገብር ዘይተኣደነ ሰልዲ ኣውጺኦምለይ። ሓውየ ኣብዛ ደረጃ እዚኣ በጺሐያ ዘለኹ ዘብጽሓኒ ህዝበይ። ብምሉኦም ከኣ ብጾተይ ኣርቲስት ብጣዕሚ እየ ደመስግኖም። ኣነ ሕጂ ሙሉእ ብሙሉእ ሓውየ ሕቖኺ ጽቡቕ ኣለኺ ተባሂለ። ግን ከምቲ ዝበልዎ ትሰግር እዩ እቲ ሕማም ይብሉ ስለ ዝነበሩ ምናልባሽ እውን ኣይነገሩንን። ግን እቲ ጠንቂ ንሱ ክኸውን ይኽእል። ናይ ፍሕኛ ጸገም ገይረ ኣለኹ። ንሳ ኸኣ ክትሓውያ ብመዓልታ ንዓይ እሳ ሕማም ኣይርእያን እየ። እቲ ዝኸበደ ሕማም ስለ ዝሓለፍኩ በዚ ኣጋጣሚ ይቐንየለይ ህዝበይ ማዕረይ። ብጣዕሚ ይቐንየለይ። ኣነ ሕጂ እናለኩም ጥዕይቲ እየ፣ ጽቡቕ እኸይድ ኣለኹ። ስሕት ኢለ ምርኩስ ይጥቀም እየ፣ እሳ እውን እንዳገደፍኩዋ እኸይድ ኣለኹ። ብጣዕሚ ኣብ ጽቡቕ ኩነታት እርከብ ኣለኹ። ይቐንየለይ ህዝቢ ኤርትራ ጻዕዳ። እንሻላ ኣብ ሙሉእ ራህዋን ሰላምን ነዚ ኩሉ ሽግር እዚ ሰጊርና ብሓደ ተኣኻኺብና ንጻወተሉ፣ ንዕንድረሉ፣ እንሻኣላ ብረቢ ቀሪብና ስለ ዘለና ኣጆኹም ኣጆና እየ ዝብል። ብጣዕሚ ይቐንየለይ፣ ብጣዕሚ ይቐንየለይ ህዝበይ ማዕረይ። ነዚኣ መዓልቲ እዚኣ ይጽበያ ነይረ። በዚ ሃብቶም ሓወይ፣ በዚ ድማ ክልቲኦም ሰኣልቲ፣ ህድሞና ነባሪት፣ ነዚኣ ነገር እዚኣ ኣብዛ መዓልቲ እዚኣ ምክያትኩም ነዚ ኢንተርቪው እዚ ዝገበርኩምለይ ብጣዕሚ ይቐንየለይ እየ ዝብለኩም። ብጣዕሚ ይቐንየለይ። ህድሞና ነባሪት ትንበረልና ንዘለኣለም። ንሕና ድማ ኣሰርኩም ተኸቲልና እንሻኣላ ብሕጂ ንዓኣ ዝሕጉስ ስራሕ ክሰርሕ ከኣ ተስፋ ገብር። ኣብ ሙሉእ ጥዕና ከስግረኒ ረቢ ከኣ ኣብ ረቢ ትምኒተይ ከኣ ይገልጽ። ቀሊል ኣይኮነን። በቕሊ ዘይትሽከሞ ኣደራዕ ናብራ ስደት እንዳሃለወ፣ ምስ በረድ ሆቦቡላ እንዳተቐዳደምካ ዝጠራቐም ገንዘብ፣ ከምዚ ኢልካ ኣሕዋትካን ብጾትካን ከተድሕን ኢልካ ምጉያይ፣ ሃብታም ባህሊ፣ ነዚ ኣሚኑ ነብሲ ወከፍ ሰብ ዝተፈጥረ ፈጠር ህዝበይ ኣለኒ እንዳበለ ዝኸይድ። ከዲጃ ኣድም እውን ኩሉ ግዜ እታ ሓንቲ ዘይትድገም ህይወት ንህዝበይ ኢሉ ዝነቐለ ኤርትራዊ ብሕማምን ሰኣን ጥውይ መኪና ዕዝር ብሉ ሽከቲ ሰኣን ንእሽቶ ሓገዝ ከምዚኣ ኢሎም ክተርፉ ገንዘብ ክንዲ ዝጠፍአ ዘይጠፍእ ኢሎም ነዛ ህይወት እዚኣ ደጊሞም መሊሶምለይ እንድዮም። ስለዚ ኣነ ቃላት ኣይረክብን እየ ከመስግኖም፣ ክፍትን ጥራይ እየ። ንኸምዚ ዝገበረልካ የቐንየለይ ሓሊፉ ካልእ ቋንቋ ወይ ካልእ ቃል ኣሎ ድዩ? ስለዚ እንታይ እንዳበልኩ እየ ከመስግን እንዳበልኩ እየ ግዜ ወሲደ። እዛ ዕድል እዚኣ ካብ ተረኽበት ታሪኽ ቁም ነገር ክኸውን ንደቅና ክሰጋገር ድልውቲ ኣለኹ። ንእግረ መንገደይ ከኣ ከመይ በጺሐ ኣለኹ? እቲ ዝተዋጽኣለይ ገንዘብ ንኸመይ መዓላይ ውዒሉ? ካልኣይ ግዜ ከድጃ ኣድም ከም ተፈጠርኩ ከርእዮም ኣለኒ። ስለዚ ኣነ ቅርብቲ እየ እንድያ ኢላኒ። ሕጂ እውን ብሽም ብምሉእኩም ገይረ ከድጃ ኣድም ብሕጂ 1000 ዓመት እምበር ከም ኳኽ። ኣሜን። ብኣካሉ ምንታይ በጺሑ ኣሎ? እንታይ ቁም ነገር እዩ ገይሩ እቲ ዝተዋጽአ ገንዘብ ክሪኦ ምእንቲ ሓደ ካብቶም ዝብህጉ እየ። ናታ ክኸውን ጎይታ ሓሪኒ፣ ስቤት ዓቕሙ ክብል ዝዓቕኒ። ኧረ ብዳሚኡ ዋሕስ ምኽና፣ ስብዓ ከይብሉን ክፈላልየና። እንዳወዳእና እንዲና ንኸይድ ዘለና ክጆም። ኣበይ እሞ ብገንዘብ ጌርካ በዓል ኢሳያስ ጸጋይ ካብቲ ብግስ ኢሎሞ ዝነበሩ ብሕማም ምልስ ከተብሎም ተኽእሎ ነይሩ እንተዝኸውን ኣይተኻእለን። ምስ ገበታ ጥበባቶም ገና ማንካ ከይተላዕሎ እቲ ክእለት ካብ ንእሽተይ ጽንጽዋይ ሚሎኑ ተኣምር ዝኾነ ተዛራቢ ናይዚ ቋንቋ ዝምክሓሉ ፊልም ዝሰርሐ ኢሳያስ ጸጋይ ስኢናዮ ኸይዱ። ናጽነት ምስ ኮነ ሓንቲ መማኽርቱን ነቲ ጥበባቱን እናሰማዕኺ ትከታተሊ ዝነበርኪ ኢኺ። ድሕሪ ናጽነት እንታይ እንታይ ሰሪሑ? እስከ ሕልፍ ሕልፍ በልየን። እስኺ ኸ ገለ ካብ ኢሳያስ እንታይ ኣሎ ዝፈተንክዮ? ብዙሕ። ካብ ኢሳያስ እሞ ብዙሕ ነገር እንድዩ። ዋላ እቲ ቀዳማይ ስርሑ ናይ ትግርኛ፣ ብሄረ ትግርኛ ደኣ ይኹን እምበር፣ ኣብ ብሄረ ትግረ እውን ብዙሕ ኣተኩሮ ነይሩ። ርእይቶታት ይህበካ፣ እንታይ እንታይ ክትሰርሕ ከም ዘለካ ይሕብረካ። ዜማታት ከይተረፈ ኢሳያስ ከምዚ ግበር፣ ከምዚኣ ግበር፣ ህዋያ ዝበሃል ስምዒት ኣለዎ። ከምዚኣ ግበር ኢሉ ይሕግዘካ። ዜማ ትግረ ከውፅእ ከለኹ ርእይቶ ይህበኒ። ኣብ ከምዚኣ እዚኣስ ድኽም ኢለ እየ፣ ኣብ ከምዚኣ ከምዚኣ። ዝገርመካ ብጣዕሚ ግጥሚ ጥራይ ኣይኮነን፣ ዋላ ኣብ ዜማታት ነቶም ዘየምቲ ይሕብሮም እዩ። ምስዛ ግጥሚ ትኸይድ ከምዚኣን ከምዚኣን ከምዚኣ ዓይነት ደርቆስ ኮስ እንዳበለ ብድምፁ፣ ድምፃዊ ኣይኮነን ግናይ እንድያታ ድምፀይ ከኣ እዩ ዝብሎ። ከስምዓኩም በኣ ኣይክእልን እንድየ፣ ግን ከምዚኣ ይርድእዎ እዮም። ዝገርመካ ኩሎም ዘየምቲ ናይ ባህሊ ውድብ ዝነበሩ ብፍላይ ድሓር ድሕሪ ናፅነት ከኣ ምስ ብዙሓት ሰሪሑ ይርድእዎ እዮም ንኢሳያስ። ሕጂ ካብ ኢሳያስ ኣነ ብዙሕ እየ ተማሂረ። ነግረካ ብጣዕሚ እየ። ክኢላ እዩ፣ ዓብዪ ደራሲ እዩ። ከም በዓልቲ ቤቱ ጥራይ ኣይኮንኩን ኣነ፣ ከም መሳርሕቱ ምሳይ ከይተማኸረ ዝኾነ ነገር። ወራር ወያነ ምስ ጀመረ፣ እንድዒ፣ እስያስ ከም እስያስ ዝሓመመ ይህሉ ዶ ኸውን ኢለ ይሓስብ። እስያስ ብጣዕሚ ሓሚሙ ሽዑ። ምስ ተወረርና ኖርቮዝ እዩ፣ በቃ እዚ ኩሉ ነብሱ ቀጥቀጥ እዩ ዝብል፣ መግቢ ምብላዕ ኣብዩ፣ ክልተ ሰሙን ሙሉ መግቢ ይበልዐን ክነግረካ። መልሲ ከዓ ከሊእና እቲ መንግስቲ፣ ሓንሳብ ተፀበዩ፣ ከይንጋገ፣ እሶም ተጋግዮም ኢሎም ኣይንጋገን ኢና፣ ሓንሳብ ዝግበሉ ስነ ጥበባውያን፣ ኣዋ ሓደ ሰብ ይፅሕፍ፣ ኣዋ ሓደ ሰብ ይዛረብ፣ ዕብስ ከኣቢሉና እቲ መንግስትና። ተዓቢስና እኳ ኢና ሽዑ ትዝክሮ። እዚ ኩሉ ዘረባ ብድዐ እንዳሰማዕና ከመይ ጌርና ዘይንዛረብ፣ ከመይ ጌርና ዘይንምልስ ኢና ንብል። እቲ መንግስቲ ግን ናይ ንሓዋሩ ቀረባ ብዕርቂ እንድሕር ተበፂሑስ ፅቡቕ ኣይኮነን። ብዓይኒ ልቦና ይጥምቶ ነይሩ እቲ ኣመፃፅኣ ናይቲ መንግስቲ ኢትዮጵያ ብሓፈሻ። ሽዑ እስያስ ደሓን ንሕና መንግስቲ ኣይዛረብ፣ ግን ንሕና ናፃ ጋዜጣታት ኣለዋና። ኣብቲ ናፃ ጋዜጣታት ኣነ ክምልስ ኣፍቅዱለይ ኢለ። ካብ ኩሉ ትሕምሞ ዝነበረት ከዓ ሻድሻይ ወራር እያ። ሻድሻይ ወራር መኸተ፣ ሻድሻይ ወራር መኸተ ኤርትራዊ እዩ ትብል ኣብ ሰቲት ጋዜጣ ንመጀመርያ ንእስያስ እስከ ሓራይ ኣይትበርትዓዮ በልዎ ኢሉ እስያስ ኣፈወርቂ ፕረዚደንት እኮ እዩ። ደሓን ኣይተበርትዓዮ፣ ዝኾነ ዕርቂ ክመፅእ ክእል፣ ገለ ክመፅእ ክእል ኢሉ። ኣነ ምስኡ ኮፍ ኢለ ከለኹ ተደዊልዎ፣ ደሓን ኣይተበርትዓዮ፣ ደሓን ግን ተዛረብ፣ ዝረኣየካ ተዛረብ ተባሂሉ ብፍቓድ ንእስያስ ተፈቒድሉ። መኸተ ሻድሻይ ወራር መኸተ ኤርትራዊ እዩ ትብል ኣብ ሰቲት ቀዳመይቲ ዝፀሓፈ እስያስ እዩ። ሽዑ ክነግረካ ኣይክእልን እየ። እቲ ሰብ ዝተሓጎሶ በታ መልሲ እቲኣ ጥራይ። ወይኒ ትቕብል ኣቢላ፣ ወይኒ ናይ ድምፂ ሓፋሽ ካብ ናፃ ጋዜጣታት ዝረኸብናዮ ናፃ ህዝቢ ዝፀሓፎ መልሲ ብእስያስ ፀጋይ ኢላ ሽዑ ኣብ ድምፂ ሓፋሽ ንመጀመርያ። እንታይ ደኣ እሞ ገዲፍካ ኢልዎ። እንታይ ደኣ እሞ ገዲፍካ? ደሓርሲ መን እዮም ክብል እንድዩ ብህንፅርፅሮት እምበር። ኢሳያስ ፀጋይ ካብ ብመዓስ ኣብ መድረኽ መፅእ፣ ካብ ፍርያቱ ሒዙ ኢሳያስ ግጥሚ ሒዙ ክመፅእ ኣይክእልኒ ግን። ሽዑ መጀመርያ ናፅነት፣ ድሕሪ ናፅነት ካብ ዘቕረበን እንታይ እየን ነይረን ናይ ኢሳያስ? እዋይ ዝገርመካ 96 ኢና ጀሚርና ብሓፈሻ። ድሕሪ 5 ዓመት ሲ ቁሩብ እስከ ንበራበር ኢሉ መስርዕ ብሬን ትብል ገይሩ። መስርዕ ብሬን። መስርዕ ብሬን ዓባይ ስራሕ እያ ነይራ። ብጣዕሚ ኣብታ እዋን እቲኣ ብጣዕሚ በቀራርባኣ፣ ብስነ ጥበባዊ ኣቀራርባኣ፣ ብኩሉ ኣቀራርባኣ፣ ካብ ግጥማ ዜማኣ ንዓይ ይብለኒ እዚኣ ኣሮን ኣብርሃ ናቱ ብትግርኛ ከዳሉ እዩ፣ ንስኺ ኸዓ ብትግረ ኣዳልዊ። ኣነ ንመጀመርያ ብስምዒት ምሽ ኣለካ እለ ኑረ ወለይ ኣንዋራ ትብል ዜማ ይወፅእ። እለ ኑራ ወለይ ኣንዋራ፣ እለ ኑራ ወለይ ኣንዋራ፣ እለ ኑራ በርሃ ኣንዋራ፣ በርቕ ሀላ ሕዱድ ድዋራ፣ እስከ ንረገድም ንድዋራ ትብል። እንታይ እያ ትርጉማ? እዚኣ እለ ኑራ ወለይ ኣንዋራ፣ ኑራ፣ ኑር ማለት መብራህቲ እዩ። እዛ ብርሃን ዓድና፣ ብርሃን ገጻ፣ ኣቲናዮ ኣይደኖ ብትግርኛ ብዙሕ ክትርግማ ኣይክእልን እየ ሕጂ ከየመራስሓ። እታ ትግረ ከዓ ግና የብለካ ኣብቲ ትግርኛ ክትትርጉማ ከለኻ። ሕጂ ከምኡ ኢልና ንደርፍ። ሃገራዊት ደርፊ እያ፣ ናይ ናጽነት እያ። ምስታ ስራሕ ተሓጒሱ ኢሳያስ። እቲ ግጥሚ ሽዑ ወዳእ ሰናይ ጀሚርዋ፣ ድሓር መሊሻ ከዓ ጳውሎስ ነታባይ ገይርዋ። ጌጋ ይኽልኣለይ እምበር ኣብ ክልቲኦም እያ ነይራ። ሓዲኦም እዩ ተኣሽሙ ገይርዋ ከየደናግራ። ደሓን እዚኣ ጽቡቕ ምስታ መስርዕ ብሬን ሰሚራትሉ ክዳን መሪጹ ሰለስቴኽን ዜነብ በሺር ነይራ። ኣነ ዜነብ ዛህራ ዓሊ ደሪፍናያ። ሰለስቴና ጻዕዳ ስረ፣ ጸሊም ክሳብ ብምሉእ እቲ ኣከዳድና ባዕሉ እዩ ዝከታተሎ ኢሳያስ። እቲ ብልጫ ናይቲ ስራሕ ብለካ። ናይ ብሓቂ። እወ የለን፣ ፀወታ የለን። ግበራ ማለትካ። ዋላ በዛ ኣጋጣሚ እዚኣ ዋላ እቲ ካስት ኣነ ንመጀመርያ ግዜ ካብዞም ዝፀንሑና መንእሰያት ስነ ጥበባዊ ሳምሶም ተኪኤ ከመይ ኢሉ እዩ መሪፅዎ? ልክዕ ነዞም መራሕቲ ገዳይም መራሕቲ ጋንታታት ምሂርዎ እዩ። ንተጋዳላይ እንታይ ይመስል፣ ከመይ ይዛረብ፣ ከመይ የስምዕ፣ እቲ መርሕነት ናይ ተጋዳላይ ዝነበረ ረብሪቡ ኣምፂዎ ካ እቲ ወዲ ክነፍዕ። ዋላ ዝኾነ ተጋዳላይ እዚስ ተጋዳላይ ኣይኮነን እዮም ዝብሉ። ኣታ ንሕና እንዲና ንፈልጦ ግን ተጋደልቲ እንዲና። እወ፣ ክንዛ ናይ ሳምሶም ተኪኤ ልክዕ በቃ እቲ ባህሪ ተጋዳላይ እሞ ኣዛዚ ጋንታ መስርዕ ብሓላፍነት ዝሕተት ከመይ ኣበየናይ እንታይ እዩ ዓቕሉ እንታይ ይብል ነየናይ ይፃወር ነየናይ መዓስ ንድር መዓስ ሳምሶም ተኪኤ ሽዑ ምስ ፈተኽዎ። ብጣዕሚ። እሞ እዛ መንእሰይ ስባ ክትወርሶ እያ በቃ ክትካእ ክእል እዩ እዚ ተጋዳላይ። ምክንያቱ ነባሪ ኣይኮነን። ዕድመን ጥዕናን እንዳመፀ እንዳተነከየ ይኸይድ ኣሎ። ግን እዚኣቶም ብልክዕ ነቲ ሜዳ ኣይነበርዎን፣ ግን ከመይ እዩ እቲ ባህሪ? እዚ ከዓ ብቕዓት ናይ ኢሳያስ ጸጋይ እዩ። ብድሕሪ መስርዕ ብሬን ድሕሪ መስርዕ ብሬን 96 ነዚኣ ምስ ኣቕረበ ወፃኢ ከይዶም 97 ኖ ዑደት ባህሊ። ወይለ ናይ ሓደ ባህግና። ናይ ሓደ ባህግና ኣይኮነን። ሓደ ባህግና ቅድሚኦም እዩ። 95፣ 96፣ 7 ግን በዓል ኣሮን ኣብርሃ፣ ወዲ ሼኽ፣ ፋቲንጋ ደረፍቲ ዝነበሩላ ኢሳያስ ጸጋይ ዝመርሓ ሓንቲ ጉጅለ ከይዳ 97 ሙሉእ ኣውሮጳ ኣሜሪካ ኮሊሎም ከዓ ከም ሰቦም ንመጀመርያ ወፃኢ ከይዱ ኢሳያስ። ካብ ኣፍ ወፃኢ ብኸይዶሞ ንሜዳስ። ሽዑ እንታይ ደሪሱ ነይሩ ምስኣ? ፍቕርን ኩናትን ትብል ፊልም ደሪሱ ነይሩ። ፍቕርን ኩናትን። እታ ዝዓበየት ፊልም ክሳብ ሕጂ መዳርግቲ ዘይብላ ፍቕርን ኩናትን ትብል ትዝክራ ኢኻ። ሙሉእ ህዝቢ ከማን ዓቢ እንታሽሙ እያ ኣሕዲራ። ንዓኣን መስርዕ ብሬን ብሓንሳብ እዩ ሰሪሕወን። ዝገርመካ ፍቕርን ኩናትን መስርዕ ብሬን ብሓደ እዩ ሰሪሕወን ኣብ ሓደ ዓመት። ቅድሚኡ ሰለይ እንዳበለ እንዳደረሰ እዩ ዝመፅእ ነይሩ፣ እንዳፀሓፈ እዩ ዝመፅእ ነይሩ። ግን ሽዑ ኣብ ፊልሚ ደረጃ ስኢልዋ ፍቕርን ኩናትን። ወፃኢ ክኸይድ ከሎ ዝነበረ ሲ ታኑ ዘውፃሉ ግዜ እንድዩ መፂኡ ከይዱ ባልባል ኢሉ። ሸዊት ትበሃል ህፃናት፣ ሸዊት ህፃናት ትበሃል መስሪቱ። ብዙሕ ነገር እዩ ሰሪሑ ሽዑ። እቲ ቅድሚ ናይ 96 እዛ መስርዕ ብሬን ምስርሑ ሸዊት ህፃናት መስሪቱ፣ ብሸዊት ህፃናት ዘቕረቦ ማዕለያ ዘይብሉ ስራሓት ሰሪሑ። እታ ቀንዲ ናይ ተጋዳላይ ግን ካብ መስርዕ ብሬን ንንዮ እያ ትጅምር ናቱ። እቲ ፍቕርን ኩናትን ከዓ ሽዑ እዩ ደሪሱ። ኣደ ታደ ድሕሪ ታደ 99 እያ። 99 እያ። ድሕሪ ዋርሳይ፣ ድሕሪ ኩሉ ዝሱ ዝገበሮ ብእግሪ መኸል ገለ ኩሉ እቲ ሄለን ትደርፎ ደርፍታት ይኹን ካልኦት ዘሎ ስነ ጥበባዊ ኣበርክቶ ደኣ ክንደይ ኢልና ክንፅብፅቦ። እቲ ኣብ እዚ ሕጂ ዘሎ ወለዶ ገንፂሉ ዝረኽቦ መለለይ ናይ ኢሳያስ ጸጋይ ዝኾኑ ዓበይቲ ዓበይቲ ኢና ክንሰግር እምበር ናይ ኢሳያስ ጸጋይ ካብ ሜዳ ትሒዝካ ክሳብ እታ ዕለተ መስዋእቲ ትማሊ ትብል ፊልም ገይሩ እኮ እዩ። ክሳብ እታ ዕለተ መስዋእቲ እዚ መወከሲ ዝኾነኩም ኣክል እዩ ኢልና እዩ ኸይዱ እንዲና ኢልና ሽዑ በቃ ግን ገና ኣብ ንኡስ ዕድመ እዩ ነይሩ። ከምኡ እዩ ቀልጢፋ እምበር ሚሎኑ ንባዕሉ ዋ ኢሳያስ ተዘይገብራ ነይሩስ እዚኣስ ከም ፅንፅዋይ ኮይንና ዶ መቐፀልና ነርና ኢልና ብዙሕ ግዜ ኢና ክንተኣኻኸብ ከለና ንሚለኑ ኢሳያስ ጸጋይ ሕንቁቕ እዩ፣ ወዲ ርኹባት፣ ወዲ ምሁራት እዩ። ኩሉ ባይታ ዘይሰኣነ እሞ ከኣነ ካብ ብቆልዑ ኣዲስ ኣበባ ነይሩ። ካብኡ እዩ ከም ነብሲ ወከፍ መንእሰይ ኤርትራ ንሜዳ መጺኡ። ካበይ እዩ እዚ ባህሊ እዚ? ዋላ ምስም መንእሰያት ካበይ መዓስ እዩ ነቲ ናይ ገጠር፣ ነቲ ናይ ገጠር ጥራይ ዘይኮነ ውሽጢ ሚሎኑ ከተጽንዕ ከለኻ፣ ባህሊ ናይ ተዛራቢ ትግርኛ እዩ። ንመዋእል ክንደይ ዓመት ገይራ እዚ ክብላ ኣይክእልን። ሚሎኑስ ጽንጽዋይ እዩ። ጽንጽዋይ ሕጂ ኣብ ግዜና እንዳተረፈ መጽእ ኣሎ። ነዞም ንወልዶም ዘለና ጽንጽዋይ ኣይንነግሮምን ኢና። ምኽንያቱ ከም ኣቦታትና ከምቶም ወለድና ዓሚቕ ዝኾነ ናይ ያታዊ ኣፍልጦ የብልናን። ጽንጽዋይ ማለት ሓደ ዛንታ ብኣፍካ ትነግሮ እዩ። ንሕና ግን ነቲ ዝነበረ ሓድሽ ኣይኮነን ክንውስኽ፣ ነቲ ዝነበረ እውን ከነዘንቱ ይከኣልናን። ኢሳያስ ጸጋይ ግን ነዛ ጽንጽዋይ እዚኣ እዩ ፊልም ገይሩ ክሳብ ክንዲ ዝኸውን ሃብቲ ኣለካ ኢልዎ ነዚ ተዛራቢ ትግርኛ። ሚሎኒ ብትግረ ኣላ ድያ? የላን። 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 ናይ ትግርኛ እያ። ናይ ትግርኛ ጽንጽዋይ እያ። እቲ ላህጃ፣ እቲ ኣለባብሳ፣ እቲ ቦታ ኣመራርጻ ሓወልቲ ናይ ኢሳያስ ጸጋይ ናይ ብሓቂ ኢኻ ትብሎ። ስለዚ ስ ነዛ ንእሽቶ ጽንጽዋይ እዚኣ እዩ ኣብ ፊልም ገይርዋ። ተረፍ ዘይብሉ ናይ ላህጃን ናይ ኣዘራርባን ናይ ኣከዳድናን። ኢሳያስ ጸጋይ ካብዛ ተሰዊእዋ ዘሎ ክሳብ ሕጂ ጥራይ ክንደይ ፍረ ምፈረና ግን ስለ ዝደለኻ ኣይኮነን። ስለዚ ክጆም ዝገርመካ እዛ ምሌኑ ክደርሳ ከሎ ኣሞኡ ነይራ። ኣደ የብርሀት ነፍሳ ይምሓር ሞይተን እየን ሕጂ። ኮፍ ኣቢሉ እሳ እንዳዘንተወትሉ እዩ ጽሒፍዋ እታ ምሌኑ። ሕጂ ከም ዛንታ ጥረ እያ። እታ ደርፊ እያ። ከምዚ ኢላ ትኸይድ፣ ከምዚ ነይሩ ጽንጽዋይ ዝወደይ እንዳበለት፣ ወማማ እሞይ ኣጽሕፍኒ ጥራይ እንታይ እንታይ ይበሃል ነይሩ። ሓጻር እያ። እቲ ብምሉኡ ብድሕሪኡ ዝተገብረ ነታ ሚልዮኑ ንምስባሕ ዘካየዶ ጽሑፍ ክነግረካ ኣይክእልን እየ። ንመዓልታዊ ምስኡ የንብበለይ፣ ሕጂ ከምዚኣ ገይረ፣ ሕጂ ከምዚኣ መሊአ፣ ሕጂ እዚ። ሓደ ጽንጽዋይ ከም ኣካል ወዲ ሰብ ጌርካ ኣስከሬን ሰሪሕካ ስጋ ከተልብሶ ብጣዕሚ ከቢድ እዩ። ኣብ ሓንጎል እስያስ ግን እቲ ዝፈኸሰ እዩ። እስያስ ሓደ ስራሕ ክሰርሕ ከሎ ናይ እስያስ ትገርመኒ፣ ምሌኑ እንዳሰርሐ ግጥሚ ይመጾ በዚ። ክልተ ስራሕ ከመይ ጌርካ ትሰርሕ ብሓደ ሓንጎል? በዚኣ ኣጸግዕ ኣቢሉ እታ ድራማ ራፍ ናይታ ግጥሚ ዝተሰምዓቶ ሽዑ ዝተራእየቶ፣ ኣብታ ስራሕ ከሎ ዝመጾ ነገር ኣሎ ግጥሚ። በዚ ኣጸጊዑስ ንሳ ይሰርሕ። እንታይ ዓይነት ሓንጎል እዩ ነይሩ ናይ ኢሳያስ ሓንጎልሲ? ኣነ ከም ከዲጃ ከም በዓልቲ ቤቱ ንባዕለይሲ ብግብሪ ብኣካል ርእዮ ስለ ዝነበርኩ ናይ ብሓቂ እዩ ዝገርመኒ። ዋ ንሕሞ ይብለኒ ሽዑ እዛ ግጥሚ መጺኣትኒ ገይራ። ዋ ኣንታ ወደይ እንታይ ዓይነት ሰብ ኢኻ? እዚ ገጂፍ ስራሕ እንዳሰራሕካ እዚ ከመይ ገይሩ መጸልካ? ሓንጎል እዩ ጓል ኣደም ሓንጎል እዩ ስምዕኒ ጥራይ ንዕሞ። ካብ ዝኾነ ሃገራዊ በዓል ኣበርክቶ ትርፍ ኣይብል። ኣይትርፍን እዩ። ዓድ ደርፍታት እዩ። ድሉው ነገር ኣለዎ። ዝኾነ ናይ ሓደጋ ናይ መዓልቲ ናጽነት ምድላው ክመጽእ ከሎ ቀዳምነት እስያስ እዩ ዝንገር። እንተ ዘይተነጊሩ ከም ገለ ሎሚ ኣይጥመንን ከምዚ ተኢሉ ድሉው ኣለዎ እስያስ፣ ጽሑፍ ኣለዎ። ንዝኾነ ነገር ኸውን ኢሉሲ ንእሽተይ ድርሰት የቐምጥ እዩ። ኣክላ ብጣዕሚ እየ ዘመስግኖ። ንእስያስ ይኣምነሉ እዩ። እስያስ ጽሒፉ ከም ዘጽንሕ ይፈልጦ እዩ። ሓላፊና ስለ ዝነበረ እንዳጎየ እዩ ዝመጽእ። ዝኾነ ነገር እስያስ ገለ ኣጋጢማትና ኣላ ገለ ግበር። ኩሉ ግዜ ከምኣ እዩ ዝብል ኣክላ። ይገብር ከኣ። ጽሑፍ ጸኒሕዎ ጣዕ ኣቢሉ መሊኡ መላሊኡ ማዕረ ክንድዚ እዩ ነይሩ። እቲ ክእለቱ እንድዒ ካብ ባሕሪ ጭልፋ ናይ እስያስ ባሕሪ እዩ። ባሕሪ ዘይውዳእ ሓንጎል ናይ ኣርት። ኢሳያስ ንኣርቲ እዩ ተሰዊኡ ክነግረካ። ብኣርቲ እዩ ተሰዊኡ። ንኣርቲ ኣልዒሉ ብኣርቲ እዩ ተሰዊኡ መጠረሽታ። እወ። ደግማ እየ ብኣርቲ እዩ ተሰዊኡ። ናይ ኢሳያስ ንኣርቲ ክብል ካብ ንሓዳሩን ንደቁን ንኣርቲ እዩ ዝሰርሕ ነይሩ ኢሳያስ። ንኤርትራ ባሕሪ እዩ ነይሩ ኢሳያስ። ብኣርት። ጠማዕ ንነብሱ ኢለያ ቅድሚ ሕጂ። ጠማዕ ንሓዳሩ፣ ጠማዕ ንደቁ፣ ንኣርት ግን ምስ ጸላኢኡ እዩ ዝሓድር ዝገርመካ። ሓደ ተዋሳኣይ ነታ ንሱ ደሪስዋ ዘሎ ድርሰት ዋላ ጸሊእዎ እንተሎ ከምጽኣ ከም ዝኽእል እንድሕር ዝኣምን ኮይኑ መስዋእቲ እዩ ዝኸፍል። ምስኡ ማይን ጸባን ክኸውን እታ ስራሕ ክሰርሓ። ማዕረ ከምዚ እዩ ኢሳያስ ኣብ ህይወቱ መስዋእቲ ክኸፍል ነይሩ። ስለዚ ኣነ ክቡር በዓል ቤተይ ስዉእ ኢሳያስ ጸጋይ ገሊጸ ኣይውድኦን እየ። ኢሳያስ እስኺ ኮንክን መተዓብይቱ መጋድልቱ በዓልቲ ሓዳሩ ንሕና ጥራይ እውን ዘይኮና ከም ኤርትራውያን ዋላ ኩሎም እቶም ብቋንቋ ካባና ዘይፍለዩ ብፍቕርን ብክብርን ዝገልጽዎ ንኢሳያስ ጸጋይ ልክዕ ከማና ትግርኛ ተጎዚዛ ኢሎም ማዕሬና ኣጉሆም እዮም። ከም ኣብ ኣስመራ ዝነበረ ሓዘን ክሳብ ኣብ በዓል መቐለ ነይሩ። ምኽንያቱ ነዚ ቋንቋ እዚ ንትግርኛ ፍቕርን ፊልምን ክኸውን ከም ዝኽእል ኢሳያስ ጸጋይ ኮሓሒልዎ እዩ። ብቕዓት እንተሃልዩ፣ ናይ ኮፍ ዲስፕሊን እንተሃልካ፣ ናይ ግዜ መስዋእቲ ትኸፍል ተኾንካ፣ መራጠጥ እንተዘይኮንካ፣ ድርሰት ትግርኛ ኣበይ እዩ በጺሑ? ካብኡ ንላዕሊ እንተዘይኬድካ ኣብኡ ክትመልሶ ንኸይትኽእል ሓደ ግድብ ገይሩሉ እዩ ኢሳያስ ጸጋይ። በዚ ከም ኩሎም ስነ ጥበባውያን ከዓኒ ሓደ እምባ እዩ ፈሪሱ። ናይ ብሓቂ። ናይ ብሓቂ። ዝገርመካ ሃብቶም፣ ዝገረመትኒ እንተላ ህዝቢ ትግራይ ምሉእ ፈትይዋ። ደሓን እቶ ኢሳያስ ጸጋይ ባህልናን ኣልባሳትናን ኣንጸባሪቕካልና፣ እታ ሚልዮኑ ኸኣ ንሕና እውን ነዘንትወላ ኢና ኢሎም ሽዑ ዝከረኒ። ኣብ እንታይ ሽሙ፣ ኣብ ቪኦኤ ተዛሪቦምላ፣ ኣመስጊኖሞ ንኢሳያስ። ብልክዕ ክገልጽዎ ርእየ። ምኽንያቱ ኣብ ኩሉ ገልጠምጠም በጺሕና እንዲና፣ ኩልና እዚ ከባቢ፣ እዚ ቀርኒ ኣፍሪቃ፣ እዚ ሕጂ በጺሕናዮ ዘለና ከርክበሉ ነይርዎ ኢሳያስ ጸጋይ። ከምኡ እዩ ግን በሊሕ ጅግና የበግሰካ እዩ እምበር ምሳኻ ኣይነብርን እዩ። ኤኒወይ፣ ተናኺፍናዮ። ንእሽቶይ ጌርና ተናኺፍናዮ። ክቡራት ተኸታተልቲ መደብና፣ ኩሉ ግዜ ኮፍ ኢልና፣ "ኣታ እዚ ከምዚ ኸ ትዝክሮ ዶ? ኣታ እዚ ከምዚ ኸ፣ እዛ ስራሕ እዚኣ ኸ?" ኢልና እንድሕር ጀሚርና፣ ገንጺልና ኣይንውድኦን ኢና። ካብ ኣንቀልና ግን ተነቒልካ ንቕድሜኻ እምበር ንድሕሪት ምምላስ ስለ ዘየለ፣ ተስፋታትኩም ከኣ ዝያዳ ታሪኽና ክንብርብር የኽእለና ስለ ዘሎ፣ ናትኩም ተስፋን ሞራልን ልክዕ ከም ፈረስ ክንጋልብ ኣኽኢልና ስለ ዘሎ፣ ንቕጽል ኣለና። ጎዲልና እንተሃልዩ፣ እዛ ከምዚኣ ኸኣ እባ ጎዲላትኩም። ዝጎድል እንተሃልዩ ካባኹም። ናታ ክኸውን ጎይታ ሓሪኒ፣ ስቤት ዓቕሙ ክብል ዝዓቕኒ። ኧረ ብዳሚኡ ዋሕስ ፍቕርና፣ ስምዓ ኺብሉን ክፈላልየና። ሕጅስ ሰሲዕና እምበር ምስ ጸገምኪ ኣዚና እንዲና ግዜ ወሲድና ዘለና። እስከ ጓል 14 ዓመት እያ ነዚ ነዊሕ ጉዕዞ ስትይ ኣቢላቶ ብሓቀኛ ውጽኢት ናጽነት ጽፉፍ ታሪኽ ትፍለጥ ከዲጃ ኣድም። ናይዚ ውጽኢት እዚ እዩ ኸኣ ከዲጃ ከምዚ ኮይና ምስ ተባህለ ኩሉ ህዝቢ ኤርትራ ጉሁ ዝከኣሎ ኸኣ ገይሩ ኣብዛ ደረጃ እዚኣ ኣብጺሑ። እዚ መንእሰይ እንታይ እዩ? እንታይ ኸ ክትብልዮ ዘለኪ? መንእሰይና ጅግና እንድዩ። ኤርትራዊ መንእሰይ እኮ ጅግና እዩ። ኤርትራዊ መንእሰይ ንፉዕ እዩ፣ ሃገራውነት ኣለዎ፣ ንሃገር ዝዋደቕ ኣፍሪና ኢና። መንእሰይ ኤርትራ ኣነ ብሓደ ክልተ ክነቕፎ ኣይደልን እየ፣ ግን ኣገዳሲ ኸኣ ስለ ዝኾነ፣ ስለ ዘኽፍኣልና እውን እተ ከምኡ ዓይነት ኣበሃህላታት ኣብ ሃይማኖት፣ ኣብ ኣውራጃ ተመርኲስካ ክትዛረብ ዘፈንፍን፣ ንዓይ የፈንፍነኒ እዩ ከም ከድጃ። ምኽንያቱ ንዕኡ ተቓሊሰሉስ ኣትሪፈዮስ ተጋዲለ ናጽነት ኣምጽኤ ምስ ብጾተይ ማይን ጸባን ኮይነ፣ ኣውራጃ ከይበልኩ፣ ሃይማኖት ከይበልኩ። እዚ ኣባህላ እዚ ኸኣ ደፈንፍን እንድዩ ከም ኣባህላ፣ ግን ኩሉ ህዝቢ ኤርትራ ኸኣ ኣይኮነን። ዘበን ኣምጽኦ ገሊኦም እውን ከም ድኳን እዮም ዝጥቀሙ። ናቶም ኢንተርተይመንት ከማዕብሉ፣ ሰልዲ ክረኽቡ ሓደ ትካል እዩ ዝብሎ ኣነ። ከም ትካል እዩ፣ ልኡኽ ከኣ ልኡኽ እዩ። እዚ ትካል እዚ ሰልዲ ክረክብ በዚ ብሃይማኖት ይጨራገፍ፣ በዚ ብኣውራጃ ይጨራገፍ። መንእሰይና ኣይኮነን። ሓደ ክልተ መንእሰያት ኢሎም ኣነ መንእሰይ ኤርትራ ጅግና እዩ። መንእሰይ ኤርትራ ሃገራዊ እዩ። መንእሰይ ኤርትራ ንሃገሩ ኣሕሊፉ ዘይህብ እዩ። እዚኣ እሙንቶ ኣብ ልዕሊ መንእሰይና ኣለኒ። ብጣዕሚ ዘመስግኖ መንእሰይና። ኣሰርና ተኸቲሉ ከኣ እቲ ክከላኸሎ ዝግባእ ተኸላኺልዎ። እቲ ክሃነጽ ዝግብኦ ጽርግያታት ዘሎ፣ ዲጋ ዘሎ፣ መን ድዩ ዝሃንጾ ዘሎ? መንእሰይ እዩ። ዋላ እንተኸደ እውን ንሃገሩ ኣይኮነን ዝጠልም መንእሰይና። እቶም ሓደ ክልተ ነዚ ቋንቋ፣ ፍንፉን ዝኾነ ቋንቋ፣ ብሃይማኖት ፍልሊ፣ ብኣውራጃ ፍልሊ ክዛረቡ ከለዉ ክሰምዖም ከለኹ፣ ሓንቲ ምኽሪ ክህባ ዝኽእል ዋላ ንነብሰይ ደይምስምዖም። እቲ ናቶም ከምዚ ዓይነት ዝዛረቡ ሰባት እንድሕር ሰሚዕካዮም፣ እንድሕር ከፊትካ ትርእዮም ኮይንካ፣ ድኳኖም እዩ ንሶም። ድኳኖም የሰስኑ ኣለዉ። ድኳኖም ከ የባዝሑ ኣለዉ። ሰልዶም የእርዩ ኣለዉ። ንሰልዲ መእረዪ ዝጥቀሙሉ ናይ ሓድነት መፍለዪ፣ ሓደራኻ ህዝበይ፣ ሓደራኻ መንእሰይና፣ ነዚኦም ከይትሰምዖም ከይትርእዮም። ብሃይማኖት ብኣውራጃ ትዛረብ ዳርጋ ስዉእ ዝረገጽካ ኢኻ። እሞ እዚኦም ሰባት እዚኦም ንሕና ስዉኣትና ብምሉእ ህዝቢ ኤርትራ ክቡራት እዮም። ሕቡናት ኢና ብስዉኣትና። ብኦም ኢና ኸኣ ናጽነትና ኣምጺእናያ፣ ፈቲና ጸሊእና። ኤርትራ ከም ሃገር፣ ልኡላዊት ሃገር ኣብ UN ደስመየ ስዉእ ነዚ ሕማማት እዚ ኣልጊሱ እዩ ናጽነት ኣምጺኡ። ኣውራጃ ዝበሃል፣ ሰድያ ነቕነቕ ዘዝበሎ፣ ከምዚ ወዲ ገብሩ ዝብሎ፣ ኣይ ሰሪሕና ንብረት ከነጥሪ ኣይተማሂርና፣ ስቕ ኢልናዮ ድግሪ፣ ግዜ ኣሕሊፍናዮ ከነውሪ ዝበሎ። እንድሕር ኩሉ ሓሊፍካ መጸግዒ ትደሊ። እቲ ብግብሪ ግን ኣብ ኤርትራ ኣውራጃ ዝበሃል ሕማም የለን። ንሕና እንዲና ጓልኩም ሃቡና ክንብል ንኸይድ። ንሕና እንዲና ወራዶ መርዓ ንኸይድ። ካብ ጫፍ ኤርትራ ንጫፍ ኤርትራ ንኸይድ። ኣበሎ እቲ ኣውራጃ። እዚ ናይ ዝኾረዩ ዝብልዎ ሃተይ መተይ እዩ። መንእሰይ ኤርትራ ዘምጽኦ ናጽነት እኮ ኢና ትዝክሮ ዶ ንብል ዘለና። መንእሰይ ኤርትራ ዝሓለዎ ልኡላውነት እኮ ኢና ደጊምና፣ መንእሰይ ኤርትራ እኮ እዩ ከም ትሕፈር ገይርዋ። ዓለም እኮ ክሸናጎጉ ንሪኦም ኣለና፣ ከክንዲ ህድሞ ቡምባ ገይሮም ክዳሰቑ ነንሕድሕዶም። እወ፣ ናይ ብሓቂ። ንሕና ከምኡ ይብልናን። ከምቲ ኣብ ሻድሻይ ወራር፣ ሃይለ ዓሲምባ ድዩ፣ ሓንቲ ዘላቶ ንቕሓት እያ እታ ሰራሒት ቅያ ከላሽን ዝበላ። ምስ ንቕሓት። እወ። ተወዲኡ። ንሕና ሓድነትና እዩ ጽባቐና፣ እሱ እዩ ሚሳይል። እሱ እዩ ዘሕፍረና፣ እሱ እዩ ዘፍርሓና ኣብቲ ዓለም። ነዚ ክተናኽፍ ኢሉ፣ ሓደ ክልተ ጠርበሽበሽ ዝብል እንተሃልዩ፣ ሓደ ደኣ ይረኸቦ ድዩ? ጽሉል ዘይብሉ ከተማ ኣይጽቡቕን እዩ እኳ ዝበሃል። እወ፣ ሕጂ ኣብዚ ዘሰክፍ የብልናን። እቶም ሓደ ክልተ ዘለዉ፣ ከምዚ ዝዓበየ ወይ ዝኣረገ ርእሲ ኣውራጃን ካልእን ሃጠውቀጠው ዝብሉ እንተሃልዮም፣ ዓገብ በልዎም። ሓንትን ብልጽግትን ካልኣይ ግዜ ዘይትድገም ምሕላዋን ምንክብኻባን ዘድልያ ሃገር ኣላትኩም። እቲ ሓላፍነት ከቢድ እዩ። ኩሉ ግዜ ሓላፍነት ሃገር ከኣ ኣብ ዝባን መንእሰይ እያ ተሓዚላ ትነብር እዩ ዝበሃል እሞ፣ ኣብ ከምዚ እስክጆም ጸገም የለን። እሞ ክቡራት ተኸታተልቲ መደብና፣ ሳላቲ ምትብባዕኹምን ኣጆኹምን ንሕና ታሪኽ ንገናጽሎ ኣለና፣ ንተናኹፎ እምበር በይንና ክንራኸብ ከለና መዋእልና ክልተ ሰለስተ ተጋደልቲ ኮንካ ኣታቲ ከምዚ ዝዝከረካ ዶ ትብል ወይ ሰማዕ ኣይኮንካ፣ ዝወዓልዎ ፍጻመታት ክዕልሉ ከለዉ ናይ ብሓቂ ሰብ ድዩ ነዚ ውዕለት እዚ ገይርዎ ፈጺምዎ ትብሎ። ካብዚ ተበጊስና ኢና ኸዓ ዋ እዚ ትዝክሮ ዶ ክንብል ክንክእል ኣለና ኢልና በግስ ኣቢልናዮ። ጉየዩ ምስ በልኩምና ኸዓ ልክዕ በቲ ናትኩም ተስፋታት ናብ ፈረስ ተቐይርና ተበጊስና እንዲና ንድሕሪት ምምላስ የለን። ስለዚ ኣነን ከዲጃ ኣድምን ኮይና ገለ ክንተናኽፎ ዝጀመርና ንሎሚ ኣብዚ ክኣኽለና እዩ። እቲ ታሪኽ እንድሕር ኣብ ውሽጡ ኣቲኻ ገንጺልካ ስለ ዘይውዳእ ሕጂ እውን ብኻልእ መንገዲ ክሳዕ ንመጽእ ሰላም ቀንዩ። ሰናይ ቅንያት ናጽነት ግበረልና። ክጀም እውን ቁሩብ ክሳዕ ትድልድል እንተዘይኮይኑ ትጽቢት፣ ኣብሽር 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 እንሻላ። እታ መዋእላ በዚ ጥበብ እዚ እንዳበርከተ ዝመጸት ከዲጃ ኣድም ተመሊሳ ማይክሮፎን ሒዛ ክትዘለሉ ክትድብለሉ እዩ ዝጽበ እሞ ዕድመን ጥዕናን ሃብኪ። ኣሜን። ክንድታ ክብረትኪ ከኣ ስለ ዘኽበርክና ብስም ኩሉ ተኸታታሊ ህድሞና ነባሪት ብልቢ እየ ዘመስግነኪ። ክሳብ ብኻልእ ኣጋጣሚ ግን ሽኩረን። ዓፍወን ሓቢቢ፣ ዓፍወን፣ ዓፍወን። ንኹሉ ህዝቢ ወኪለ ዘመስግነኪ ዘለኹ ክጀም። እንኳዕ ከምዚኣ በጻሕኺ፣ እንኳዕ ኣብዚኣ ኣብጽሓኪ። ናታ ክኸውን ጎይታ ሓሪኒ ስቤን ዓቕሙ ክብል ዝዓቕኒ። ኧረ ብዳሚኡ ዋሕስ ፍቕርና ስምዓኺ።